سلام تخطاتلت نايت channel كما تكونون صبوك تكونون اي وتر تمنيتان بحقنانيو لومون كم وتر قداسن وانا وانت حستوتات حزنا لكم متينا لنا كتاب مودات انا اذا مدام سانا كتصنحوا بخبر نعدم لايك مقبار شير مقبار ريتوكم من حسابكم من بحنات من قد مقداف دما ناي وتر صاويعدنايو مبار كنتاتنا عالمنا انتاي مسلالو نابي قصي خيدالو ام انتاي بصحيلو ببحادو كنرويا كنفتنينا ابز كفاله زب فلايتي اما كلاي مبراق زكايت زلو كنتات رايدي كوني بغتا مسانا بزي قدس ابيناي كورنعنا عالمنا نبرالنا انتاي صلوا كلويو انتاي بخمي كتنكفنا يخل بخمي يتنكفنا لونينا نفتن هدرا لايك مقبار يترسعوا بزوع ساعات بزوع دخامز وست رايو يغني لنا تون كل زي تقدسكم نزت حجزوا نبي حق زقرب مدى بحزنا لكم قريبنا لنا let's go. Bring you some important breaking news from the United States. The President, Donald Trump, has just posted on his Truth Social something that could turn out to be very important. We're going to read it in full. It's just come through. Let's read it together. I am pleased to report that the United States of America and the country of Iran have had over the last 2 days very good and productive conversations regarding a complete and total resolution of our hostilities in the Middle East. Based on the tenor and tone of these and total resolution of our hostilities in the Middle East. Whoa. Chief Carr foreign correspondent Trey Yingst is live in Tel Aviv with the latest. Trey, does that catch you by surprise? Absolutely. This is a major development. President Trump taking to Truth Social, not only to say there are very good and productive conversations. መቸም ከም ትሪእዎ ዘለኹም ዘገርም ኢና ንርኢ ዘለና ዝበሃል ኩሉ ግዜ ዘገርም ስራዕና ኢና ስለምንታይ ከ የገርም እዚ እንድሕር ኢልኩምኒ let me show you this guy oh my god እዚ ሰብ እዚ እንታይ ከም ንገብሮ መትሓዝሲ ኢና ኣለና ቅድሚ መቸም ንኢራን ናይ 24 ሰዓት መጠንቀቕታ ሂብዋ ነይሩ ናይ 24 ሰዓት መጠንቀቕታ ናይ ግድን ክትሰምዕ ከም ዘለዋ እንተዘየለን ኢራን ከጥፋ ከም ዝኽእል መጠንቀቕታ ሂብ ነይሩ እዚ መጠንቀቕታ ናይ 48 ሰዓት ሶሪ ናይ 48 ሰዓት ሰው እታ ሰዓታት ክትቀርብ ምስ ጀመረት መጀመርያ ቅድሚ ዝተወሰነ ሰዓታት ታይል መልሲ ሂብ ነይሩ ናይ ኢራን ሰራዊት መልሲ ሂቦሞ እቲ ነዚ ሕጂ ኢዱ ወረቐቱ ንኽስሕብ እግሩ ንክሕፅር ዝገበሮ ኣብዚ ከስማዓኩም እንታይ ኢሎም ሓደ ብሓደ ንጹር ዝኾነ መልሲ ምስ ሃብዎ እዩ ናብዚ ጉዳይ ወሪዱ ዘሎ And to completely shut down the strategic Strait of Hormuz, and that is if U.S. President acts on threats to target the country's power plants. Listen to this. If the United States threats regarding Iran's power plants are carried out, the following punitive measures will be taken immediately. 1. The Strait of Hormuz will be completely closed, and it will not መቸም ዶናልድ ትራምፕ ተሓዲድካ ሰሚዕና ያለና ክትህድድን ከተፈራርህን ትፍትን ከም ዘለኻ ድማ ተረዲና ኣሎ ኢሎም ኣሎም ኦኬ ዊ ጋት ኢት ቀደ ዝኾነ ይኹን ስጉምቲ ናብ ዓድና እንተወሲድካ ግን ነዘን ዝስዕባ 4 ነጥብታት ክንገብረልካ ኢና ካብ ሕጂ ክንፅረልካ መንታን ኢሎም እንኳላይ ብስእሊ ብዝተሰነየ እውን ወፂኡ ለቲ መጠንቀቕታ ማለት እዩ ቁፅሪ 1 ኢሎም ኣለዉ ቁፅሪ 1 ወሽመጥ ሓርሙዝ ተዓፅዩ ኢሎ ኢልካ ትዛረብ ኣለካ ሕጂ መሊስና ክንልኩቶ ኢና ስለዚ ካብ ሕጂ ፅቡቅ ጌርካ ፍለጥ ንዶናልድ ትራምፕ ግን ኣይኮኑን ዝዛረቡ ዘለዉ this is very interesting ንመን ይዛረቡ ከም ዘለዉ ክነግረኩም እየ ሓደ not be reopened until our destroyed power plants are rebuilt. 2. ነቲ ወሽመጥ ሓርሙዝካ ክንዓፅዎ ጥራይ ኣይኮና ንብል ዘለና ኢሎሞ ፅቡቅ ጌር ክርዳእካ ወሽመጥ ሓርሙዝ ክንዓፅዎ ክሳብ መዓስ ኢሎሞ ክሳብ እቲ ስኻ ዘቃፀልካዮን ደፍረስካዮን ፓወር ፕላንትስ ናይ ፀዓት መመንጨዊ ቦታታትና እቲ ሕጂ ከፍርሶ እየ ትብል ዘለና ክሳብ ንሱ ተሃኒፁ ስርሑ ዝጅምር ብገንዘብኩም ማለት እዩ ብካሕሰ ናይ ኣሜሪካ ወሽመጥ ሓርሙዝ ክኽፈት ኣይኮነን እዚ ማለት ንዑ ይኮኑን ዛረቡ ዘለዉ ንመንዳ ንቁጠባ ዓለም እዮም ዛረቡ ዘለዉ they are crashing the world economy ምክንያቱ ኩሉ እዚ ንነብሮ ዘለና ሂወት ኣብ ምዕቡል ዓለም ተለኻ ብፍላይ ድማ ብሙሉእ ሂወት ናትካ ኣብ ሕሱር ፀዓት ዝተመርኮሰ እዩ ቺፕ ኤነርጂ ሕሱር ፀዓት ስለ ዘሎ እዩ ዝኩሉ ላይፍ ስታይል ናትካ ኮይኑ ዘሎ ኤነርጂ $300-200 ልዕሊኡ እንተተተኪሱ ሂወትካ ከምዚ ሕጂ ዘሎ ክኸውን ኣይኮነን ትካላት ንስኻ ትሰርሓሉ ዘለኻ ብዙሕ ካብ ቢዝነስ ክወፅእ እዩ ስለዚ there is gonna be ሓደ ዓብዪ ፀገም ክመፅእ ከም ዝኽእል ፅቡቅ ገይሮም ካልኩሌት ገይሮሞ ዘለዉ እዮም ሓደ ቁፅሪ 2 All power plants, energy, and information and communications technology, ICT, infrastructure of the Zionist regime will be widely targeted. 3. ክልተ ናትና ናይ ፀዓት መመንጨዊ ፓወር ፕላንት ዝተሓሪምኩም ናይ ኩሎም ቶም ኣከባቢና ዘለዉ መሻርክትኻ ገንዘብካ ገንዘብ ፕሪንት እናገበሩ ወይ ገንዘብካ ከም ድሌት ካብ ዓለም ንክትከይድ ዝገብሩካ ዘለዉ ሃገራት ዓረብ ናይ ኩሎም ብስእልን ኣበይ ከም ዘሎ ሽም ናይቲ ቦታን ጠቂሶም ማለት እዩ ብቻርት እውን ተዘርጊሑ ነይሩ ኣብ ስዑድያ ዘሎ ኣብ ቀጠር ዘሎ ኣብ ባሕሬን ዘሎ ኣብ ኩዌት ዘሎ ኣብ ኢማራት ዘሎ ናይ ፀዓት መመንጨዊ ይኹን ናይ ማይ መመንጨዊ ይኹን
ከምኡ ድማ ናይ ኢንፎርሜሽን ቴክኖሎጂ ናይ ኣሜሪካ ካምፓኒታት ዝርከባ ዝኾነ ይኹን ናተን ትካላት ሰርቨርስ ድዩ ዴታ ሰንተርስ ድዩ ብምሉእ እዚ ቅቡል ዝኾነ ታርጌት ናትና እዩ ክንሃርማ ከም ንኽእል ድማ ንእስራኤል ከትካሕተቶ ዝዓይነቱ እዩ All similar companies in the region that have American shareholders will be completely destroyed. 4. The power plants of the countries in the region that host American bases will be our legitimate targets. This is in addition to its threat of striking desalination infrastructure across West Asia if its power infrastructure is hit. Hossein Kaimanpour, Iran's health ministry. كم تريو زلهم أبزون بشارت بزح من قد يوتي نيرو أبي زل بوتات كهرم مخانم دحريو أبي زل بوتات كهرم مخانم precise زخنا نصر زخنا بزي كراخر من قدي نجيرهم منيرهم سلازي أتاكو عسو أبنات كميدا يزلا تكوس هرم زي قبر كايل نجون كت قبريغا قدامي ناي قبلنا يكونات كتفتس مخان كان دي خانا جير كان نزلا وور كرايم سي معربا ميديا ناي حسوت ميديا مخانو مورال زي بلو مخانو أرجعيتي دونالد ترامب ناي إيران ناي ساعات ما منشأ بوتا كحرم يقبل كله معربا وعالم ميدياتات ناتون تقبل نيرو إزي وور كرايم سي قبل ناي كونات يلو خاصة نيرو نو يتاك عيزل تديهم يتاك عليهم زلو زخصص هاي سمعنا بقيم تعالوا نخمس قبري يلو خلو نيتو نبتو كونات كاتي يلو أواجه وتسيلو كسمعكمي سلازي انتاينا نرزل لنا إيران بيلا جيرا نزو كونتات زي بحق بلانز قبر ويزي إزيان دحر جيروم إزيا خنقبرينا نزيان دحريلوم إزيا خنبلينا everything is well planned بلان جيروم متراي كاي كونا نزي أباي تاون ترجي ماما نيروم كتبل تخل مانياتو لعلوات ما راحت بلان كجبروه خليهم لعلوات ما راحت نايت هاجر كنت قتيلهم سلازي لعلوات ما راحت ناتهم تقتيلهم كله تحتيهم زلهم قتيلهم نابل غلو تحت زلو مرحنت كند من تايت حبريتا كابل على تحت وريدو استراتيجي نايت هاجر بفلاي ناي مكل خال استراتيجي ناتهم كسب تحت وريدو خمس نبرن جيجاب زي بقول دما بزي فري بزي نك فرق exact دونالد ترامب يهرموا له by the way دونالد ترامب نزيا مجلس انتهي لصنيه مسلكم this is very very interesting سمعوا ابزي حسوت ابقول نو خينم كحسو خلو ابزي سمعوا متاي لهم مجمرو To Truth Social just moments ago, quote, I am pleased to report that the U.S. and Iran have had over the last 2 days very good and productive conversations regarding a complete and total resolution of our hostilities in the Middle East. أعتقد مي دلات سنة نستريحهم ما انتهي بلالو نو قد حريت مالسلكم سوري أبزيا قد من أزيا صحفت زيا مصحف دونالد ترامب أقدم أبيلون تايلو منيرو زخون يقول ناي ماي يقول ناي ساعات بوتاتات ناي قطر ناي إمارات ناي سعودية ناي قلمل انتهارينكم بنيكولار غير خدب دبكم يلو صحيف نيرو بنيكولار غير كدب دبكم يلو صحيف نيرو سلازي ناي نيكولار متنقطناتو نيراناويان كم زي فرهم صبو غير مسفلته دحري يزملس له سلازي ازي تليفون ازي حجي تقبرو زلو زي حجي نريوس انا وسانه انتايلو له جايلو جمير له قدام نغر كله بكابيتاليتر يصحفو زلو نا انجليش بيت تمرت خيدو دي ايكدن يفلطني سبيلين ناتو يقون اصحافه ناتو is just crazy حجي بكابيتاليتر انت تصحيفو دسمبدو يدمسلو مثلا نعيد مثلا مالتي I am pleased to report that the United States of America and the country of Iran have had over the last 2 days very good and productive conversations regarding a complete and total resolution of our hostilities in the Middle East. أساساً تنزيا أساس حلفة كلتا معالتي مس منكس إيران بدحر مقارجة بزع زررب هنات زررب وزي تاو زررب كنقبر كأننا يدبل دلو سلازي مرقت صغير زلو مس إيران سلتزرارب كيلو إيران كنتا جيرا بحقراو تلفزيون ناتا حجة كمان فوكس نيوز ريال له أنا نزل فيديو قرب كلهم مزجمر كيامتيا انتهي لهم حسي مسانة تزراربن أي كلوكم نية نتوكينات أي كلوني يلو كزلق سلازي فتنزلو حسيو أمي كافزد اللي على وردتي انتهينا مغن زنب حسي مسانة تزراربن إحنا دما مساخة الردادين مسوت الردادين يكوننا وسانا وسزلنا لهم دونالد ترامب فريو رعيدو زقبرو زلي انتهي دا دونالد ترامب زرعد تاقات عمي سلسة فترة يكتبلون طوليهم based on the tenor and the tone of this in-depth, detailed, and constructive conversation, which will continue throughout the week, I have instructed the Department of War to postpone and all military strikes against Iranian power plants and energy infrastructure for 5 days, for 5-day period. So لازم تايز بالزلو. بس قد دايزي بتنو قبرو زلنا عمقو زلو نا قداسنو زلو. نزرر تبقيسنا
ነቲ ጉዳይ ናብ ምንታይ ነሰጋግረሉ ናብ ነቲ ድሕሪ 48 ሰዓት ክሃርም ኢለ ዝነበርኩ ናብ 5 መዓልቲ ኣሰጋጊረ ኢለ ድሕሪ 5 መዓልቲ እዮ ክገብሮ እዩ ዝብል ዘሎ ስለዚ ተረጋጉ ማለት እዩ ልክዕ ከምኡ ምስ በለ ስታክ ማርኬት ክራሽ ክገብር ሓሲቡ ዝነበረ ሎሚ ንላዕሊ ገጹ ምልክት ይብሎ ክሪፕቶ ወርቂ ብምሎም ንታሕቲ ሎሚ ክራሽ ከጋጥሞም ዝሓስቡ ዝነበሩ ንላዕሊ ገይሮሞም ኣብ ዝሓለፈ ቪድዮ ናተይ እንታይ ኢለ ነይረ ንዶናልድ ትራምፕ ዘገድስ ሓደ ነገር ጥራይ ጅቡን ገንዘቡን ሃብቱን ይዘገድሱ en ኩሉ ዝገብሮ ዘሎ እስራኤል ገዲዳቶ እያ ትገብር ዘላ ባይ ደ ወይ ናይ ካውንተር ቴሮሪዝም ሓላፊ ናቱ ዝነበረ ጆ ኬንት ዝበሃል ለንቀና ከም ተዛረበ ነዚ ውሳነታት ዝወስዶ ዘሎ ዶናልድ ትራምፕ በቲ ኤፕስቲን ፋይል ዝበሃል ስለ ዝሓዘሉ ጥራይ ኣይኮነን ኢሉ እሱ ሎ ክህሉ ክልዩ ኣይብሎን ይሱ ብዙሓት ሰባት ድብሎ ወይ ቀንዲ ግን ኢሎም ናይ ሞት ምፍራሕ ከም ዝገበሩሉ ምልክት ኣሎ ኢሉ ክንኣልየካ ኢና ንዓኻ እንተደያረምና ነዚ ኩናት እዚ ምሳና እንተደይከትካ ንዓኻ እንተደይቀት ኢልና ካብ ስድራኻውን ገለ ነገር ክንገብረልካ ኢና ኢል ዝብል ፅቡር ዝኾነ መጠንቀቕታ ይቦሞ ወላ ኣብቲ ግዜ ምርጫ ዝግበረሉ ዝነበረ ፈተነ ቅትለት ልዕሊ ኩሉ ድማ ናይቲ ቻርሊ ከርክ ዝበሃል ዝተቐተለ ምልክት ሂቦሞ እዮም ገይሮም ስለዚ ካብ ድሌት ናይ እስራኤል ወፃኢ እንተኸይድካ ሂወትካ ኣብ ሓደጋ ክኸውን ከም ዝኽእል ዝብል ምልክት ስለ ዝሃብዎ ከይፈትዎ ዝኣትዎ ዘሎ እዩ ዝብል ዘረባ ንሰማዕ ኣለና እዚ ውፅኢት ናይ ዝኽእሉ ሕጂ ነዚኣ ምስ ገበረ ጥራይ ምስ እስራኤል ተባይስሎ እዩ ዝበሃል ዘሎ እስራኤል ነታ ብደብዳብ ክትካየድ ኩናት ክትካየድ እዩ ዝደሊ ነይሩ ነተንያሁ ይደልዮ ነይሩ እዩ ዶናልድ ትራምፕ ግን ንቁጠባ ናይ ኣሜሪካ ኮምፕሊት ዲዛስተር ክኸውን ከም ዝኾነ ስለ ዝፈለጠ ግዜ ክሰርቕ ይፈቲኑ ዘሎ ኢራን ድማ ግዜ ይሰርቕ ከም ዘሎ ስለ ዝፈለጡ እንታይ ኢሎም ሓስዩ ይብሉ ኣለዉ ስለምንታይ እቲ ማርኬትስ ንላዕሊ እንድሕር ከይዱ ኮንፊደንስ ናይቲ ዕዳጋ ክምስረት ኣይደልዩን እዮም ዘለዉ ኢራን ቁጠባ ናይ ዓለም ክፅያቕ ክኽእል ኣለዎ ምክንያቱ ንዓና ናጥፈአ ንዓና እናጨፍጨፈ ከሎ ንሱ ቁጠባ ናቱ ዝሃንፀሉ መንገዲ ክህሉ የብሉን ዝብል ገምጋም እዮም ዕላማ እዮም ወሲዶም ዘለዉ ስለዚ ናይ ብሓቂ ኣብ ዘገርም ደረጃ ናይ ኩናትን ምሰሓሓብን ኣትዮም ከም ዘለዉ ኢና ንርኢ ዘለና ኩሉ እዚ ድማ ሓደ ተኣምራታዊ ኩነታት ኢና ንርኢ ዘለና ተኣምራት እዩ ዝክትብሎ ትኽእል ኢኻ ጀስት ክሬዚ ንሪኦ ዘለና ኢራን ነዚ ኩናት እዚ ብኸመይ ብቅዓት ማኔጅ ይገብርዎ ኣለዉ I really don't know. This is going to be ንናይ ታሪክ መፅሓፍቲ ብፍሉይ ዶኩመንትድ ኮይኑ ዝቕመጥ ታሪክ ይኸውን ንመለስ እንታይ ማለቶም እዩ እዚ plans, which could have been a major escalation in this conflict. And Iran had already responded by saying no, by saying that it wasn't going to abide by this deadline, it wasn't going to reopen the Strait of Hormuz, and of our hostage. The entire region was under the threat of this 48-hour deadline by the US president. And it looks መጀመርያ እቲ ዞባ ኣከመይ ኩነታት ከሎ እዩ እዚ ኩነታት ኣጋጢሙ ዘሎ እዚ ሕጂ ኣጋጢሙ ዘሎ ኣብ ሕጓፍ ኩነታት ኣይኮነን ኣጋጢሙ what is happening ጎኒ ናይዚ ኣዋጅ ወፁ ዘሎ እቲ መስርሕ ናይ ኩናት ከመይ ይቕፅል ኣሎ መንርአ ድሕሪ ተመሊስና እቲ ዞባ እንታይ ውሳነታት እንታይ ምርጫታት ኣለዎ ሕጂ is hitting sites across the Gulf after Israel struck the Iranian side of the world's biggest gas reserve on March the 18th, the South Pars energy hub. According to International Energy Agency, or IEA, at least 40 energy facilities in the region have suffered extensive damage. Refineries, LNG plants and export terminals in countries like Saudi Arabia, Qatar, the UAE and Kuwait have all come under attack. The message Exactly. ከምዚ ትሪእዎ ዘለኹም ኢራን ንብዙሕ ዕላማታት ድሮ ነቲ ናይ ኤነርጂ ማርኬት ዓብይ ሾክ ፈጢራትሉላ ሕጂ እቲ ኤነርጂ ማርኬት ብብዙሕ ማኒፑሌሽንስ ብደረጃ ኣብቲ ስታክ ማርኬት ፕራይስ ዝረአ ዘሎ ኣብ ድሓን ዝመስል እዩ ዘሎ እቲ ሪል ኤነርጂ እቲ ዋጋ ነዳዲ ንፋብሪካታት ንትካላት ንመጓዓዝያ ንነፈርቲ ንገለ ንጥቀመሉ ግን ናይ ብሓቂ ፀገም ናይ ኤነርጂ ኣጋጢሙሉ ዋጋ ድማ ኣገሊኡ ክሳብ 170 በፂሑ እዩ ዝበሃል ዘሎ ኣብ ስታክ ማርኬት በቲ ናይ ብሬንት ዝብልዎ ቤንች ማርክ ዝርይዎ 110 116 እዮም ዝብልዎ ዘለዉ ኣብ ሪል ላይፍ ግን እቲ ዋጋ ሰማይ ተተኪሱ ዘሎ ስለዚ ክሊር ማኒፑሌሽን ናይቲ ዕዳጋታት እዩ ዝካየድ ዘሎ ከም ንሪኦ ዘለና ድሮ ናይ ፀዓት ቦታታት ኣበይ ዘለዉ ተሃሪሞም ኣለዉ ኣብ ስዑድ ዓረብ ዘሎ ኣብ ብዙሕ ቦታታት ወላ ኣብቲ ያኑብ ዝበሃል ዝነበረ መህደብ ብቀይሕ ባሕሪ ዝነበረ ተሃሪሙ ኣሎ ኣብ ኢራቅ ዝነበረ ተሃሪሙ ኣሎ ኣብ ኩዌት ዝነበረ ተሃሪሙ ኣሎ ኣብ ባሕሬን ዝነበረ ተሃሪሙ ኣሎ ኣብ ቀጠር ዘሎ 2-3 ግዜ ተሃሪሙ ኣሎ ኣብ ኢማራት ዘሎ ብተደጋጋሚ ኣብ ዑማን ዘሎ ስለዚ ዳርጋ ኣብ ኩሉ እቲ ቦታ ማእከላይ ምብራቅ ዘሎ ሃሪሞም ኣሎ ክሳብ ሕጂ ጥራይ እዚ and this is going to continue ናብ ዝገደደ ደረጃ ክኸይድ ከም ዝኽእል እዮም ዋርኒንግ ዝህቡ ነይሮም ስለዚ ኢራን ነቲ ኩነታት ኣብ ኢዶም ሒዞም እሞ ንዶናልድ ትራምፕ ድማ ንክንብርከኽ ወይ እውን መንገዲ ንክቕይር ኣገባብ ንክቕይር መርገፂ ንክቕይር ይግድድዎ ኣለዉ ክበሃል ከሎ ፍሮም ኖዌር ካብ ዚሮ ዝብገስ ከም ዘይኮነ እዚ
ሃገራት ዓረብ ናበይ ወስደናሎ ጽኔልና ንሪኢና from Iran is clear. If the US and Israel hits its energy infrastructure, their retaliation will escalate the threat to oil and gas supplies of the entire world. At the heart of this crisis is one critical choke point, the Strait of Hormuz, through which nearly a fifth of the world's oil passes. ሕጂ እዚ ንሪኦ ዘለና ከምዚ ኢሉ እናሃለዎ ከሎ ሓደ ሓድሽ ምዕባላት ይሎ ብዚ እዚ ሓድሽ ምዕባለ እንታይ እዩ እንድሕሪልና ድማ listen to this one. NATO Secretary General Mark Rutte says more than 20 countries have agreed to work on efforts to reopen the Strait of Hormuz. Iran insists the crucial waterway is only closed to what it calls its enemies. I know the president was angry because he feels that European and other allies have been too slow. The good news here is that since Thursday, a group of 22 countries, most of them from NATO, but also Japan, Korea, Australia, New Zealand, the UAE and Bahrain, most of the other countries from NATO, coming together to implement his vision of making sure that the Strait of Hormuz is free, is opening up as soon as that is possible. Well, to discuss this and all the latest developments in the conflict, ሕጂ ከም ንሪኦ ዘለና ሃገራት ናይ ኔቶ ከም ትሪእዎ ዘለኹም እዚ እኳ ናይ ኔቶ መራሕቲ ኢኻ ክትብሎ ወይስ ናይ ኣሜሪካ ኣምባሳደር ኢኻ ክትብሎ ክርዳእ ካብ ዘይክል መንገዲ ነቶም ሃገራት ኤውሮጳ ናብ ሽግር ክእትዎም እምበር ካብ ሽግር ከውፅኦም ኣይተራእየን እዚ መራሒ እዚ ማርክ ሩተ ይበሃል ከመይ ዝበልዎ መጋበርያ እዩ ናይ ኣሜሪካ ኤጀንት ኢልዎ ሓደ መራሒ ናይ ኤውሮጳ እዚ ሰብ እዚ ንኤውሮጳውያን ልኡላውነት ንኸረጋግፁ ሓይሊ ንኽገብሩ ናቶም ዕላማ ንኽገብሩ ንኸይገብሩ ቀዳማይ ኣሜሪካ ተኺላትሎም ዘላ ፈንጂ እንተሎ ሰብ እዚ ስለዚ ኤውሮጳውያን ኣብዛ ኩናት እዚኣ ይንኣቱን ኢና ምክንያቱ ኣቲና እውን ከነምፅኦ ንኽእል ስለዘየለ እዛ ኩናት እዚኣ ድማ ዶናልድ ትራምፕ ብምርጫኻ ኢኻ ኣቲኻያ ስለዚ ከምታ ዛተኻያ በዓልካ ውፃእያ ኣብ ዝብልሉ ዘሎ እዚ ድማ ሓቢሉ ሓባቢሉ ንብዙሓት ሃገራት ኣብ ጎኒ ዶናልድ ትራምፕ ኮይነን ናብቲ ኩናት እቲ ንክሳተፋ ይገብረን ኣሎ ወየዳ እቲ ሜሞ እቲ ሓበሬታ ዳ ኣይበፅሑን ኮይኑ እምበረይ ዶናልድ ትራምፕ ኢራን this is history ታሪክ እዩ ዝድገም ዘሎ ታሪክ ክድገም ከረይኩም ስለ ዝኾንከ እንታይ ዝብል ፅሑፍ ንርኢ ኣለና ድሕሪ ካብ 2003 ናብ ኢራቅ ኣትዩ ዝነበረ ናይ ኣሜሪካ ሰራዊትን ናይ ኢራን ሰራዊትን ናይ ኔቶ ሰራዊትን ብሰንኪ ኢራንን ምስ ኢራን ሓቢሩ ዝሰርሕ ዕጡቕ ጉጅለን ብዝገብርዎ ዘለዎ ፃቕቲ ኣብ 2026 ኣብዘን ሕጂ ለንቀነ ጠቕሊሉ በይዝ ናቱ ዓፅዩ ንክሃድም ወሲኑ ከም ዘሎ ይንገር ኣሎ ስለዚ ብሰንኪ ኢራን ቀዳማይ ቤዝ ናይ ኣሜሪካ ወታደራዊ ቤዝ ናይ ኣሜሪካ ካብ ልዕሊ 23 ዓመት ሒዛቶ ዝነበረት ኣብ ኢራቅ ካብቲ ቦታቲ ንክወፁ ተገዲዶም ከም ዘሎ እዩ ዝንገር ዘሎ እዚ ታሪክ ይፍፀም ከም ዘሎ ጥራይ ክርዳእኩም ኣሎ ታሪክ ቃል ብቃሉ ብግልፂ ታሪክ ክፍፀም ንርእን ንምስክርን ኣለና ሶ ኣብ ከምዚ መድረክ እንከሎ እዩ እዚ ተመሊሱ ትክሪእዎ ዘለኹም እጂ ንኤውሮጳ ንክሕግዝ ኢሉ መፅኡ ኣሎ እንታይ ክሕግዞም ዝኽእል what they're going to be able to do about the Strait. It's actually relatively easy for Iran to disrupt the Strait of Hormuz. As I've said in past interviews, they have thousands and thousands of these drones that can strike the Strait and really wreak havoc. And they can strike the Strait from anywhere inside of Iranian territory. They can also use these speedboats, these unmanned speedboats that can be packed with explosives and operated by remote control. And they have other means. Obviously, they can launch. كم تريبو زلهم تومي كيلاتات نايت كوناتات دونالد ترامب زجبر انت جبره نيتون تمزو ولا قلن تمزو زغير نجر كلي كلني مغنياتو ابز بوتازي ايران جغرافيكاوي ناي جغراف ادفانتج سلازلوا نسا زدلي توك ايران زدلي توك تجبر بدرونات ديو بناشت جلابديو ولا بخال ميسايلات بتي باليستيك ميسايل زلوا لعلو كل لما نداد زس انا مراخب كحلفا خلوا كربيتي زد لي كخطو كتولعن سلازي كم دريو زلنا እዚ ጉዳይ እዚ ብዘይ ፍቃድ ናይ ኢራን ክኸውን ዝኽእል የለን እዮም ዝብሉ ዘሎ ብዘይ ፍቃድ ናይ ኢራን ክኸውን ዝኽእል የለን ዶናልድ ትራምፕ ድማ ከምታ ዝብልዎ ታኮ እዮም ዝብልዎ ዶናልድ ትራምፕ always chickens out ብልዎ ነይሮም and this is what's happening ግን ታኮ ጥራይ ንበይና እኽልቲ ይኮነትን ምክንያቱ እዚ ወሽመጥ ሓርሙዝ ዶናልድ ትራምፕ ኣነ ገዲፌ እቲ ኩናት እንተኢሉ ክኽፈት ኣይኮነን ኢራን ፀብለልትነት ናይ ኩናት ናቶም leverage ናይ ኩናት ናቶም 100% ኣረጋጊፆም ኣሎ دونالد ترامب فيت نفيت ناي مودة درجة ناب نيكولر كير زخل كوينات بتصيحهم من سعيرو إيران سعيرها this is history إيران سعيرها دونالد ترامب is backing down نقد ميت نتأسكاليش نتايزو بالوزراء بالله كوينات اسكاليشن دومينانس بالله من زلع على نتو كوينات زلع على تفرح كوينو نتقالة حيلي دهيلو من قدناتو
كمبركخ كم زغلن إيدو كم زغلن مرجعي كغير كم زغلن أجباب كغير كم زغلن كتجبر لك أبتز حلفة كنتات كل جزء إيرانيا فريها من قد تغير نيرا حججن أمريكا مبل كالاي سالسا جزء فريها مرجع تغير على أجباب تغير على this is history on the making زجن أب عودة كينات ون يهرموهم سلزلو زقاتهم زلهم زلو أزي ساعتي أبت ميدياتات نحجي دوت ألنا زول حبريتا ننوي حوان عبيد أم زنبريو listen up زي 2026. I struck an F-35 for the first time in history. I am Majid, an Iranian short-range air defense system that utilizes infrared heat-seeking guidance. I do not use radar. I emit no signal. 2:50 a.m., central Iran. My infrared eye scanned the sky, silently. No radar emission. Then I found my target. I locked, I launched, and I hit. It took me 3 seconds to bypass the F-35 threat detection system. The USA spent approximately $400 billion over 30 years on the F-35's development. But that was engineered for radar, not for heat. One side spent $400 billion. The other side built a passive heat sensor on a truck. I mean, this is history. تاريخ كدقام كله هنا كسرح كله أب تاريخ زفت أمر زلوا مدرك كوينكم يوم تري وزل لهم لك كم تري وزل لهم أمريكا F-35 تبهال بروجرام نعلمنا زبرت عن زحيلن نفريد كوينات بروجرام زبهال بإيران تاريخاوي سعرت كم زقات وميزن الجرزلو أتي زقات أما سعرت ويون ودكتنا إذا نفرت دما بناي أمريكا تصبيو عين تكنولوجي دي كونه completely كابتس بيتنا أمريكا وزعي بزخونه تكنولوجي سلزي Russia and China are busy looking into this thing. أمريكا دما ناي حادث سعرت دي كونه ناي كلتا سلست أربعة عين سعرت كقات ماينا نرزل نايز بعض زلو بوتهدر أو سعرت استراتيجيكا أو سعرت كم دما نايتنا عالمنا قبلتنا ناي قطبا زنبران محدرا ناي كوينات زنبران محدرا ناي عالم زنبران بوليس ناي عالم كوينات خود زنبرت بكل من قدي فيل كم زقبران رلنا أمين إيران تاريخ تسرح لنا تبلنا مجنانا يكونن أي بحكي بزيك على علم إيران تاريخ يتسرح زلا سراويتنا إيران وتدروا عقمنا إيران تاريخ يسرح له أمريكان إسرائيل كده علاماتها بإيران دبديبا ما يكون أنت وسيت التكوينات من أبي كم زخيد جبر له let me give you كل جزء كاب بعلنا نجربه بدرجة exports زبحال زربا أنت نسمع دسم بالنا نيرو there is this gonna give you where is that video جماعة بوغير كابتم كيلاتات نتكوينات من يسعر له مسعر مالت كإنتاي مالتيو أبز كوينات زي مسعر ويكات كستس وي كستس تسعيرو بخمي قد ديفاين تقبره. Iran's point of view, they have to destroy the US-Israeli threat forever. That's their avowed reason for their tactics at the moment, reflecting in a way what Israel is saying the other way. How can Iran achieve that? How can they destroy the threat forever? Well, I think Pezeshkian, the president of Iran, has made a comment, and I'm going to paraphrase now, so forgive me, but I think he said it to one of the Arab media outlets. He said that we in Iran have to give the Americans such a bloody nose that they never try something like this again. Again, to me, that's not crazy. To me, that's a very realistic and graduated assessment of how to go about deterring and stopping and deterring future attacks by the U.S. and Israelis. So what they're going to do is continue to increase the costs economically on the United States and its partners, so much so that we basically buckle under the economic and therefore political strain, notably going into the midterms. And that basically forces us to disengage, if not negotiate a full peace treaty, which I think, by the way... Exactly. This is how they are doing it. تزقبروا زلو strategy نتكوينات نأمريكا نمشارقتان أمنا كبور زعبي واقع كم زغفلولون نفس وكف زغت معالت زوزدو زلو دما نتكبد مليسو كم زخبت كم زقبروان دونالد ترامب دما مريج أسل بيو زلو مت أنجزية زخده موتونو نسون تومنا عود دقفو دلو بوليتيكاويان بارتيتاتن إنها تسعر خدس لزغنو فرهنا عسلهم كخيديو سلازي أما وداتا جزية ناي منوح ناي تكوينات نيران نربحها كم صغير يزقبر زلو نيران دما متأنتي أمريكان إسرائيل نفس وكف زقبرو زلو قفعي قبل على تهاجر تحت غرص ناي تهاجر انتي قبر مالو تهزبي من هاجر يعنولو من نبي وسالو تهاجر من يسأل إيخا يتبع حسوت ناس النتن فتحن كم سأل كايلو استبقسه
እንታይ ምዃኑ ዕላማናቱ ትማሊ እንተደይ ተረዲዎም ቶም ናሽቲ ወለዶ ሕጂ ዝያዳ ንኽበርሃሎም ዕድል ረኺቦም እዩ ዝበሃል ዘሎ ስለዚ እቲ ጌም ፀወታ ናይ ኢራን ከመይ ጌርካ ነቲ ኩናት ዝለዓለ ብዓብይ ክብሪ ንኣሜሪካ ንቁጠባ ከምኡ ድማ ንቁጠባ ዓለም ብኡ ገይሩ ዝርግርግ ከም ዝእትወሉ ትገብር እዩ and ብዝደለኻ ክተሽርፈ ትኽእል ኢኻ ኢትስ ወርኪንግ ይሰርሓሎም ኣሎ ምክንያቱ ቁጠባ ናይ ዓለም ናይ ብሓቂ ነውፅ ኣጋጢሞ ኣሎ ዶናልድ ትራምፕ ድማ ናይ ዓቕሊ ስበት ስጉምትታት እዩ ክገብር ዝፍትን ዘሎ ስለዚ ኣብዚ ኩናት እዚ ጥራይ ኢራን ዝተፈላለየ ለውጢ እያ ትገብር ዘላ ሓደ ወታደራዊ ዓቕማ ንዓለም ተርእላ ካልኣይ ነዚ ወሽመጥ ሕርሙዝ ዝበሃል ልክዕ ከም ስዊስ ከናል ገይራ ከልኪላ ኬላ ገይራቶ ኣላ እዚ ኬላ እዚ ኣነ ዝቆፃፀሮ ንዓይ ዝኸፍል ጥራይ ዝሓልፍ ትብል ኣላ ባይ ዘ ወይ በዚ ክትሓልፍ ኮይንካ ናይ ኢራን ቅድመ ኩነት እንድሕር ኣኽቢርካ ኢራን ዝበለቶ እንድሕር ጌርካ ጥራይኻ ትሓልፍ ትኽእል ንኣብነት ጃፓን ምስ ኔቶ ኮይና ምስ ኣሜሪካ ኮይና መፍትሒ ክትረክብ ኣይኮነትን ምስ መን ኮይና ግን መፍትሒ ትረክብ ምስ ኢራን ተዘራሪባ ቁጠባ ናቶም ኣብና ካብዚ ቦታ ስለ ዝግደስ ምስ ኢራን ተዘራሪቦም ንኢራን ከፊሎም ንኢራን ሕራይ ኣቢሎም ጥራዮም እቲ ዝደልይዎ ጋዝ ድዩ ወላ ነዳዲ ክወስዱ ዝኽእሉ እተን ሃገራት ዓረብ ድማ ክሳብ ሕጂ ናብ ዶናልድ ትራምፕ ተፀጊዐን እየን ዝኸዳ ዘለዋ ዶናልድ ትራምፕን ኣሜሪካን ነቲ ናይ ኢራን ሓይሊ ስዒረን ዕድል ዝፈጥራሎም ይመስሎም ኣሎ ኢራን ግን በዛሎም መዓልቲ በፂሓቶ ዘላ ደረጃ ጥራይ ንዶናልድ ትራምፕ ከንበርክኽዎ እምበር ዶናልድ ትራምፕ ከርዕዶምን ከንበርክኾምን ልዕሊ ኩሉ ድማ ረጂም ቼንጅ ንክገብር ስርዓት ንክቕይር ዝውጥኖ ዝነበረ ዝሓስቦ ዝነበረ ይሰርሕ የለን ኣብ ልዕሊ እዚ እንታይ ክትውስኽሉ ኣለኩም ፖለቲካዊ ቅልውላው ናይ ዶናልድ ትራምፕ listen to this one ድሮ ኣብ ኣሜሪካ ተፈጢሩ ዘሎ ነውፅ ስምዑ This man disgusts me. He is a human pig. He's disgusting, and he's a bloodthirsty bastard. I mean, the amount of people that have died because of this man is unbelievable. He is the ultimate war criminal. Keep it up for a few more weeks. Take Karg Island, where all of the resources they have to produce oil, control that island, let this regime down a vine. Let me just read you something from The Atlantic. Does an assessment on that. They say ከም ትሪእዎ ዘለኹም እዚ ሰብ እዚ ብዝገበራ ነቲ ኩናት ክቕፅል ኣለዎ ነቲ ካግ ኣይላንድ ዝበሃል ክንቋፀሮ ኣለና ብዝበሎ መንገዲ ኣብ ኣሜሪካ ተፈጢሩ ዘሎ ሕርቃን ወላ ካብቶም ዓበይቲ ፖለቲከኛታት ማለት እዩ እዚ ሰብ እዚ ነዚ ሃገር እዚኣ ከዕንዋ ኢሉ መፅኡ ዘሎ እዩ ብጀካ ደም ናይ ኣሜሪካውያን ካልእ ረብሓ የብሉን ስለዚ እዚ ንዑድ መስሉን ምስ ዶናልድ ትራምፕ ኮይኖም ንሃገርና ናብ ዝገደደ ዕንወት የፈጥሩልና ኣለው ስለዚ ናይ ሃገርና ፀላይ መስኪነይቲ ኢራን ፀላኢትና ኣይኮነት ወላ ሓደጋ ኣይኮነን እንታይ ዳ ተራ ህዝቢ ኣሜሪካ ዝብሎ ዘሎ እዩ ናትና ፀላኢ ኣብ ኣሜሪካ ነቲ ፖለቲካ ናትና ዝዝውሩ ዘለው ብድሕሪ መጋረጃ ነቲ ፖለቲካ ናትና እናፀለው ንሽግርና ጥራይ ዝዋስኡ ዘለው እሳቶም እዮም ፀላእቲ ናትና እምበር ንሕና ፀላኢ የብልናን እዚኣ ተዋስኦ እዚኣ እንተሰሚዕኩማ ድማ ነገራት ኩሉ ቤላ ገይሩ ክበርሃልኩም እዩ እዚኣ እስከስምዑሃ ክስሕቁ ኸ I hear you're a politician looking to fund your campaign. That's right, just running for Congress. It's nice to meet you. I'm with AIPAC. What do you believe in? Well, I'm America First. Are you? Yeah, I use that term loosely. Oh, let me ask you this. How do you think you can best serve your constituents here in Texas? Well, I think by listening to their voices, their concerns, and then taking action by visiting Israel. How often? I mean, once seems like enough. And by once is enough, I mean multiple times? Like once a year? And once a month would be better. But actually every 2 weeks seems like a good balance to go talk to high-level officials in Israel to better learn how I can represent my constituents here in Texas, to hear it directly from them. Fascinating idea. It seems like you care. So what are your feelings on this war with Iran? I mean, gosh, it's like a no-win situation. Just being in there is more. እዛ ቪድዮ እዚኣሲ ኣነስ በበል 10 ግዜ ድሪያ ደሎ መራ ይደሰቐኒ ስለዚ ኣብ ኣሜሪካ ንምርጫ ናይ ኣሜሪካ ክወዳደር ዝደሊ እንታይ ዕላማኻ እዚ ኤፓክ እዩ ዝበሃል ባህላ ትሪእዎ ደሎም ናይ እስራኤል ሎቢ ግሩፕ ማለት እዩ መፅኡ እንታይ ኢኻ ክትገብር ትደሊ ዘለኻ ኢሉ ኣነ ናይ ኣሜሪካ ፈርስት ኣሜሪካ ከመይ ጌራ ትዕወተለይ ምስ በሎ እዚ ገንዘብ ሚልዮናት ትሪእዎ ደሎም ድርበይ ኣቢሉ እስራኤል ኣሜሪካ ፈርስት ማለት እዩ እስራኤል ፈርስት ድሕሪኣ ማለት እዩ ኣሜሪካ ስለዚ ብኸመይ ነቶም ህዝቢ ትምረፀሎም ዘለካ ከተገልግሎም ትኽእል ምስ በሎ
ማለት ችግሮምን ፀገማቶምን ባህጎምን ብምስማዕ ኢልወሲ ነው ኢልወሲ ናብ እስራኤል ብምኻድ ክንደይ ግዜ ዓመት በሌሎስ ሓደ ግዜ ብዓመት ነው ክልተ ግዜ ብዓመት ሓደ ግዜ በርሒ ሓደ ግዜ ክልተ ሰሙን ያባ ካብ እስራኤል ከይደ ኣሜሪካ ህዝቢ ኣሜሪካ ከመይ ክነብር ከም ዘለዎ ካብኦም ሰሚዐ ንህዝቢ ኣሜሪካ ከገልግሎ ይኽእል ነቲ ፖለቲካ ናይ ኣሜሪካ ኮይ ዝገልጽ ዘሎ ሓደ ብሓደ እቶም ፖለቲከኛታት ናይ ኣሜሪካ ዝገብርዎ ባህሪ እዚ ቀፂሉ እንታይ ይብል ኣብዚያ ለሓንቲ ከስዓከም እዚያ ጅዳሓት ኩናት ናይ ኢራን ዝበለፀ እዩ እናበለ ይዛረብ ኣብዚ ሕጂ ድሕሪኡ ቀፂሉ ብዛዕባ ናጽነት ናይ ዘረባ ክዛረብ That's how I feel about the war with Iran, wouldn't it be? As a potential member of Congress, why would you say it's necessary to stay in the war with Iran? Well, gosh, yeah, I mean, you got the WMDs, or nukes, we're calling it on this one, and you've got the... Yes. Now, what are your feelings on this Epstein files nonsense? I mean, these disgusting predators, we need full investigations and then prosecutions. Shouldn't we just move on from them? Really, I mean, these files just seem... ብዛዕባ እዚ ኤፕስቲን ፋይልስ ኢልወሲ መጀመርያ እቶም ክመፁ ከለዉ ናብቲ ፖለቲካ ኤፕስቲን ፋይልስ ኩሉ ክወፅእ ኣሎ እቶም ጎበነኛታት ናብ ሕጊ ቀርብሎም ተሓታትነት ክህልዎ ይብሉ ጥምት ምስ ኣበለኖ ማለት እዚ ኤፕስቲን ፋይል ዝበሃል ትርጉም ዘይብሉ ካብ ስራሕና ዘባኽረና ዘሎ ይብሎ በቃ ከምዚያ እናገበረ ተመርገፂኡ ይቕየር ማለት Anybody did anything wrong? What's your stance on hate speech? Well, it's ugly, but you can't have... እዚኣ እታ ዝፈትዋ እዚኣ ሄት ስፒች ኣብዚኣ It's ugly, but you can't have free speech without hate speech. Is that right? No, because free speech doesn't include hate speech. Hate speech about whom? Oh, everybody? Israel, of course. Yeah. The answer is Israel. And what, in your opinion, and the opinion of the voters that you represent, constitutes hate speech against Israel? Well, I think if you're not saying anything great, then it's hate. If it's not great, it's hate. Sounds like a good campaign slogan. If it's not great, it's hate. أنا سعرت بزعب هيت سبيتش ويكح جسلا زربا انتايو يلوسي هيت سبيتش مالته كو فري سبيتش اندحر لك خوينو هيت سبيتش كاخت عليه تخلني خمسو يزخيد يلو معناتها ناصنت ناي سب سلو زغونه تزربا قصيله ግን ኖ ንእስራኤል ዝምልከት ጉዳይ ክኾን ከሎ ኣይከውኒ ይብል ማለት እዩ ስለዚ እንታይ ብዛዕባ እስራኤል ሕማቕ ምዝራብ ገበኒ ክበሃል ከሎ እንታይ ማለት እዩ ይልወሲ ብዛዕባ እስራኤል ፅቡቅ እንተተዛሪብካ ኩሉ ሄት ስፒች ተባሂሉ ይለይበል ዝኸውን እሞ ገበነኛ ትቁፀር ማለት እዩ ናይ ብሓቂ ዘገርም ተዋስኦ እዚ ኣብ ፖለቲካ ናይ ኣሜሪካን ኣብ ሚድያ ናይ ኣሜሪካን ሚእቲ ካብ ሚእቲ ንሪኦ ዘለና እዩ በዓል እዚኣቶም ሒዞም ድማ ነቲ ኣሜሪካ ትለይቶም ይዝውርዎ Let me just read you something from the Atlantic. Does an assessment on that. They say U.S. troops may well take Cargill, and we believe their ability to do so, but only to endure ballistic missile strikes, drone attacks. ከም ትሪእዎ ዘለኹም እዚ እቲ ዘዛረቦም ዘለዎን ዝቆጥዖም ዘለዎን እዩ ናብ ዓረብ ንመለስ ሕጂ Activated in Bahrain and Kuwait a short while ago. Both countries have come under near daily Iranian attacks since the war began. Saudi Arabia and the United Arab Emirates reported interceptions of drones and missiles on Sunday. It comes as the Secretary General of the Gulf Cooperation Council renewed his condemnation of Iranian attacks on GCC member states. He said the GCC reserves the right under international law to take necessary measures to comply for us. Now, Zain, so just bring us up to date with what's been happening across the wearing thinner every day, with every here in the Gulf countries is wearing thinner every day, with every strike that is carried out. And what we are seeing this morning is once again a couple of hours ago, as you said, air raid sirens going off in Bahrain and Kuwait. In the UAE, the government issued a notice that it was dealing with an incoming missile threat. Air defense is currently responding. ከም ትሪእዎ ዘለኹም ሃገራት ዓረብ እቲ መጥቃዕቲ ይቕፅል ስለ ዘሎ ትዕግስትናተን ካብ መዓልቲ ናብ መዓልቲ እናተወደየ ይኸይድ ኣሎ ዳርጋ መብዛሕትአን ሃገራት ዓረብ ተሓሪመን ከም ዝቐነያ እዮም ዘርእዩና ዘለዉ ኩላተን ተሓሪመን ኣለዋለን ቀነ እውን ስለዚ ናበይ ክኸዳ ከም ዝኽእላ እንታይ ክኸውን ከም ዝኽእል መፃየን ሳጂ ተፈልጠና ኣሎ ኢማራት ብዙሕ ግዜ ይህረም ከም ዘሎ ብዙሕ ዕላማታት ናቱ እንተዘይተሃረመ ድማ ይፍተን ከም ዘሎን እቲ ኤር ዲፈንስ ሲስተም ምስ ሓረመ እውን እቲ ካብኡ ዝተርፍ ዕላማታት እናተሃረመ ካልእ ሽግር ይመፆም ከም ዘሎ እዩ ዝነገር ዘሎ ስለዚ ኩነታት ናይዘን ሃገራት ዓረብ እናከበደ ይኸይድ ከም ዘሎ እዩ ዝነገር ዘሎ እዚ ማለት ድማ ንሳቶም መፃኢ ናቶም ኣብ ምንታይ ክምርኮስ እዩ ምክንያቱ ንኣሜሪካ ሒዝካዩ ነይሩ እቲ ጉዳይ ግን ኣሜሪካ ዶናልድ ትራምፕ ንባዕሉ ነታ ጉዳይ ኣይከኣላን ኣሎ ስለዚ ሓንቲ ኣብዚ ብዙሓት ሰባት ዘርእዩና ዘለዉ እዚያ እውን ኣላ Drawn the ultimate red line. If their power grid is struck,
they will unleash total hell. In the first savage wave, the IRGC unleashes a storm of ballistic missiles and massive drone swarms. Targets detonate in fireballs. Saudi Arabia's Ras Tanura and Abqaiq refineries erupt. UAE's Jebel Ali and Tawila power plants explode into flames. Qatar's Ras Laffan LNG terminal is shattered, and US bases like Al Udeid plunge into darkness. ሕጂ እንታይና ንርኢ ዘለና ኢራን እንታይ ዓይነት ዓቕሚ ከም ዘለዋ ድሮ ሪኦም ኣለዉ ስለዚ እዚ ናይ ዶናልድ ትራምፕ መርገፂ ናይ ምቕያር ስጉምቲ ዝወሰደ እንታይ ክትገብር ከም ትኽእል ኢራን ሓደ ካብቲ ክግበር ዝኽእል ብፍላይ ንሃገራት ዓረብ ብቐሊሉ ንክትሃስዮም ተደልያ ብዝሒ ናይቲ ዘለዋ ድሮናት ብሓደ ክትኩሶ ትኽእል ስለዚ ዋላ ኤር ዲፈንስ ሲስተም ይሃልዎም ኣሜሪካ ሃገራት ዓረብ ማለት እዩ ንከምዚ ዓይነት ብዝሒ ስወር ምኾይኑ ክመፅእ ዝኽእል ክከላኸል ዝኽእል ዓቕሚ ክህልዎም ኣይክእልን እዩ ስለዚ እቲ ሳቶም ዝሃርምዎ ዘለዎ ድማ ነዳድን ናይ ጋዝ ቦታን ስለ ዝኾነ ብቐሊሉ ተባሪዑ ነቲ ዘሎ ኩነታት ናብ ዝገደደ ክወስድ ዝኽእል እዩ ስለዚ ከም ንሪኦ ዘለና እቲ ኩነታት ክሳዕ ክንደይ ሓደጋ ክፈጥር ከም ዝኽእል ነዚ ስለ ዝፈልጡ ዘለዉ ድማ ዶናልድ ትራምፕ ኣንጻሮም ዝገበረ እንተገበረ ዝበለ እንተበለ ክገብሮ ዝኽእል የለን ልዕሊ ኩሉ ድማ ነቲ ናይ ማይ ቦታታት ብምህራም ድማ ናይ ምንባር ሕቶ ናይ ሃገራት ዓረብ ብምሉአን ማለት ሃገራት ኸሊጅ ደቂ ሰባት ክነብራሉ ከም ዘይክእላ ክገብርዎ ይኽእሉ እዮም እንታይ ማለት እዚ ኒኩለር የብሎምን ክንብል ንኽእል ኢና ኢራን ኒኩለር የብሎምን ማለት ግን ጸላእትናቶም እዞም ሃገራት ዓረብ ድሕሪ ኮይኖም ነዘን ሃገራት ዓረብ ብዘይ ኒኩለር ህይወት ከም ዘይህሉ ክገብርዎ ይኽእሉ እዮም በቲ ዘለዎም ባሊስቲክ ሚሳይልን በቲ ዘለዎም ድሮናትን እዚ ድማ እዞም ሃገራት ዓረብ ዝከኣሎም ገይሮም ንዶናልድ ትራምፕ ድሕሪት ክስዕብ ከም ዘለዎ ክገብርዎሎም እንተዘየለ ናይ ህይወት ሕቶ ናቶም ኣብ ኢድ ኢራን ወዲቑ ዘሎ እዩ ስለዚ they really have no choice ኣብዚ ምርጫ የብሎምን ናይ ግድን ክልምኑ ክኽእሉሎም ነቲ ኩነታት ከስተኻኽልዎ ተኮይኖም and this is also what we hear here ኣብዚ ንሪኦ ዘለና ንሱ ኢና ንሰምዕ ዘለና al-Masri is also with us in specific threats before. This is, if not a total walk back, at least a partial and momentary walk back at the very least. Yeah, I think there are a lot of people in the region and beyond that are breathing huge sighs of relief right now. I mentioned when we were speaking about an hour ago that it was my hope that there would be advisors in Donald Trump's ear, perhaps Gulf leaders in his ear, suggesting to him that this would be catastrophic. Not just a war crime, collective punishment, but that it would lead to disastrous consequences for so many people. So, I read that message with some hope, not only for the here and now regarding the power plants, but also that perhaps there is a light at the end of the tunnel and that we could get an end to the ስለዚ ከም ንሪኦ ዘለና በቲ ዝበልዎ ዘረባ ተበጊሶም ስለ ዝዛረቡ ዘለዉ እዩ ተዘራሪቦም ኣብ ሓደ መዕለቢ ምብፅሖም ተስፋ ዝህብ እዩ ምክንያቱ ሃገራት ዓረብ ዘላቶም ኣማራፂ ዋላ እኳ ኢራን ተሳዒሩ እቲ መንግስቲ ክሰዓረሎም ይደልዩ እንተለዉ ኣብ ክውንነት ከጋጥም ዝኽእል ኩነታት ስለዘየለ አሜሪካ ዶናልድ ትራምፕ ለሚኖም ደዊሎም በጃኻ ነዚ ጉዳይ ዝጠጠው አብሎ ጥራይም ክብልዎ ዝኽእሉ እንተዘየለ ኣብ ልዕሊኦም ኮርድ ዝኽእል ሽግር ኣዝዩ ከቢድ ክኸውን ይኽእል እዩ እዚ ማለት ድማ ንኢራን እቲ ዝበለፀ ፀብለልትነት ከም ዘለዎምን ሓይሊ ከም ዘለዎምን ብቅዓት ከም ዘለዎምን ድሌቶም ድማ ብሓይሊ ከተግብሩ ዝኽእሉ ምዃኖም ከንፀባርቑ ዝኽእሉ ጉዳይ እዚ ንእስራኤል ብተደጋጋሚ መዓልታዊ ዝሕርም ዘሎ ሓይሊ እንድሕር ኣለዎም ኮይኑ ነዚያቶም ንምህራም ክከብዶም ኣይክእልን እዩ ዶናልድ ትራምፕ ድማ ብርግፅ ከምቲ ንሱ ዝተፀበዮ ኢራን ኣብ ውሽጢ 24 ሰዓት 48 ሰዓት ክውዳእ ዝኽእል ኣብ መራሕቶም ምስ ቀተልካ ኢዶም ዝቡን ዝማርኹን ዝመስሎ ዝነበረ ከምኡ ከም ዘይኮነ እዮም ዝርዩ ዘለዉ ስለዚ እቲ ጉዳይ ከም ንሪኦ ዘለና ሓንቲ ከይገበርካ እቲ ኩነታት ኢራን ፀብለልትነት ላዕለዋይ ኢድ ሒዛ ኣላ ኣብዚ ኩናት እዚ እቲ ዝቕፅል ኩናት ብሕጂ ማለት እዩ ብሕጂ ዝቕፅል ኩናት ክቕፅል እዩ ምክንያቱ ኢራን ጠጠው ንኸብልዎም ምክንያት የብሎምን ዕንወት ወሪድዎም ኣሎ ኣሜሪካ ካሕሳ ክትቦም ኣለዋ ኣሜሪካ ካይኮኑ እቲ ካሕሳ ክትቦም እቲ ኩናት ጠጠው ክብል ተኮይኑ ብምሉእ እቲ ካሕሳ ሃገራት ዓረብ እየን ክኸፍልዎ ካብ ዓረብ እዩ ክመፅእ እተን ሃገራት ዓረብ ነቲ ካሕሳ ዝበሃል ዘሎ ብምሉእ ንሳተን እየን ክኸፍላ እንተክኸፈል ኮይኑ ካብኣቶም እዩ ክመፅእ ንሳቶም እዮም ክኸፍልዎ ብከምዚ መንገዲ እቲ ኩናት ምናልባት ናይ ምውዳእ ኣንፈት ኣለዎ ምናልባት ናይ ምውዳእ መንፈስ ኣለዎ ብከምኡ መንገዲ ክውዳእ ና ኩሉ እዚ ንሪኦ ዘለና ሃገራት ዓረብ ኣብ ከቢድ ፈተና ኣለዋ ንብል ኣለና ሃገራት ዓረብ ኣብ ውሽጦም ብዘጋጥም ዘሎ ኩነታት ነዚ ኩነታት እዚ ብዝተፈላለየ መንገዲ ናብ ዞባና ናይ ምድፋእ ኩነታት ይረአ ኣሎ እንታይ ማለት እዩ እዚ ሓደ ብሓደ ናብኡ ክንሪኢና ሕጂ ናብ ዞባና ንመለስ የአሜሪካና እስራኤል ጨዋታ የኢትዮጵያ የአሰብ ድልና እድል
ቀደም ብለን እንዳነሳነው በቀይ ባህር ቀጠና ይህንን የመርከቦች እንቅስቃሴ የሚያውኩት በየመን ያሉ የሁቲ አማጽያን ናቸው። እነዚህ አማጽያን ተጠሪነታቸው ለኢራን ነው። ኢራን በተነካች ቁጥር ባቤል መንደብን ተሻግረው በቀይ ባህር የሚጓዙ መርከቦችን በማጥቃት የዓለም የንግድ ስርዓትን ሲያውኩ ኖረዋል። በዚህ ወዲህ ደግሞ በሶማሊያ የሚገኙ የአልሸባብ ተዋጊዎች መርከቦችን በማገት ሌላ ራስ ምታት ሲፈጥሩ ከርመዋል። አሁን ኢራን ጦርነቱን ማስፋትና አዳዲስ የጦር ግንባሮችን በመክፈት አሜሪካና እስራኤልን ማዋከብ ከፈለገች የአሰብ ወደብን እንደ ስምሪት ማዕከል ልትጠቀምና በቀይ ባህር ላይ አዲስ የጦር ቀጠና ልትፈጥር ትችላለች የሚል ስጋት አለ። ኢራንና ኤርትራ የሰነበተ ወዳጅነት ያላቸው ሲሆን የወዳጅነት ለተወሰኑ ዓመታት ቀዝቀዝ ብሎ የሰነበተ ቢመስልም ከፈረንጆቹ 2024 ወዲህ ግን ኢራን በኤርትራ ምድር እግር አብስታ ታይታለች። የደህንነት መረጃዎች እንደሚያሳዩትም በርከት ያለ ስውር የአውሮፕላን በረራ ከቴህራን ወደ አስመራ በተደጋጋሚ ከም ንሪኦ ዘለና ሓደ ነገር ክበርሃልኩም እዩ I'm going to give you few evidences ኣብ ዝክርዳኣና ዘለዎ ንግድ የሚያናውጠው ባብኤል መንደብና ጠባቂዋ ኢትዮጵያ ወሳኙ የባብኤል መንደብ ሕጂ እንታይ ኢና ንሰምዕ ዘለና ካብዞም ብልጽግና እዚ ነገር እዚ ናይ ኩናት ናይ ኢራን ኣብቲ ካልኩላስ ናቶም ኣብቲ ካልኩሌሽን ናቶም ብተደጋጋሚ ናብ ዝናትና እናቐረበ ዝመጽእ ዘሎ ኩነታት ኣለዎ ግን እንታይ ማለት ሓደ ነገር ክበርሃልና ደልየ ዘለኹ ኣሜሪካ ብመንገዲ እስራኤል ገይራ ንኣሜሪካ ግደፍዋ እስራኤል ዘለየቶ ኣብ ከባቢና ዝፍጸም እስራኤልን ኢማራትን ኣብዚ ከባቢናትና ፉል ኮንትሮል ንክህልዎም ንነዊሕ እዋን ሰሪሖም ነይሮም ኣጋጣሚ ክንብሎ ንኽእል ኢና ፕሬዚደንት ኢሳያስ ብዝገብሮ ዓብ ጸቕጢ እቲ ናይ ስዑድያ ነቲ ፕላነቲ ንግዚኡ ኣደስኪልዎ ዝርግርግ እቲ ኢሉ ድሕሪ ምዝናሕ ናይ ሶማሊላንድ ርኢና ነርና ካብኡ ቀፂሉ ድማ ካብ የመን ስለተሰጎጉ ኣብ ሱዳን ዘለዎም ኩነታትን ኣብ ኢትዮጵያ ዘለዎም ኩነታትን ርኢና ኣለና ኣብ ኢትዮጵያ ዘለዎም ኩነታት ዳርጋ ናይ ሞትን ናይ ሕዮትን እዩ ስለዚ ንብልጽግና ሓንቲ ክሳብ መወዳእታ ክትታኸሰሉ ምዃና ሙሉእ ብሙሉእ ኣመስኪራ ዘላ ኣብዚ እዋን እዚ ኢማራት እያ ንባዕላ እናተደብደበት ከላ መዓልታዊ ነፈርቲ ናይ ኣፅዋር ናይ ሎጂስቲክስ ካብ ኢማራት ተበጊሰን ንኢትዮጵያ ኣትዋ ከም ዘለዋ እዞም ናይ ሳተላይት ስካን እናገበሩ ናይ ፍላይት ስካን ዝገብሩ መዓልታዊ የውፅኡ ኣለዉ ሓበሬታ እዚ ድማ እንታይ እዩ ብልጽግና ክሳብ ናይ መወዳእታ ሰዓት ናይ ኢማራት ደገፍ ከልዎ ምዃኑ እቲ ናይ ደገ ዝግበረሉ ዘሎ ድጋፍ ድማ ብፍቓድ ናይ እስራኤልን ብደስታ ናይ እስራኤልን እዩ እቲ ገይም ድማ ባብኤል መንደብ እዩ ዝበሃል ኣብዚ ባብኤል መንደብ ዘሎ ኩነታት ዋላ እኳ እቲ ምኽንያት ናይ ሑቲ ዝብል ምኽንያት ይጥቀሙ እንተሎ ኢትስ ኖት ኣባውት ሑቲ ኣብዚ ቦታ ስለ ዘሎ ንቀይሕ ባሕሪ ክዓፅዎ ስለ ዝኽእል ካብ ዝብል ኣይኮነን ኖ ሽፋን ናይ ሑቲ ተጠቒምካ ናብ ኤርትራ ክግበር ዝኽእል ዕብዳን ወይ እውን ጽላለ ወይ እውን ምስፍሕፋሕ ንዕኡ ሌጂቲማይዝ ንዕኡ ተቐባልነት ንኽትረክብ ጃስቲፋይ ንምግባር ወይ እውን መራጎዲ ድርዕን ክኾነልካ ነቲ ማሕበረሰብ ዓለም ንመደናገሪ ክኾነካ ኢሉ ዝግበር ዘሎ እዩ ስለዚ ኩሉ እዚ ንሪኦ ዘለና ናይ ባብኤል መንደብ ዘሎ ጂኦፖለቲክስ ምስ ግዜ ካብ መዓልቲ ናብ መዓልቲ ወየዳ ኢራን ዳሓንትእቶ ኤርትራዊ እንድሕር ኮንካ ናይ ብሓቂ ኤርትራዊ እንድሕር ኮንካ ንኢራን ክትምርቕ የዋፅኣካ እዩ ሓደ ሕልናኻ እውን ንኢራን ክትምርቕ ወይ ንኢራን ክትድግፍ እዩ ዘዋፅኣካ ምክንያቱ ኢራን ኣብ ሃገራ ከላያ ትድብደብ ዘላ ቦምባታት መዓት ኣብ ሃገራ እዩ ዝወርድ ዘሎ ነፍሰ ምክልኻል እያ ትገብር ዘላ ስለዚ ተራ ሰብ ርያ ኣቢሉ ምስ ኢራን እዩ ክኸውን ዝኽእል ምክንያቱ ካብ ኣሜሪካ መፅኡ ደንዳና ሓይሊ ንኢራን ከዳኸም ይፍትን ስለ ዘሎ ሓደ እቲ ካልኣይ ወዮዳ ኢራን ሓይላ ካብ ትፅቢት ወፃኢ ስለ ትኸይድ ዘላ እምበር ኢራን ተትዳኸም ነይራ ሎሚ ናብ ኤርትራ ሓድሽ ኩናት ወይ እውን ገለ ነገር ተደፊኡ መሃለወ እዩ ምክንያቱ ልክዕ ምስ ናይ ኢራን ምድላዋት ናይ ኣሜሪካ ብዙሕ ኣፅዋር ናይ ኣሜሪካ ናብ ኢራን ክዳሎ ከሎ ብልፅግና ሽዑ ተነጊሩ ኪት ሰራዊትካ ንሰሜን ገፅካ ሰልፎ ተባሂሉ ስለዚ እቲ ናብ ሰሜን ዝኸይድ ዝነበረ ሰራዊት ናቱ ማዕረቲ ንኣሜሪካ ናብ ኢራን ክትገብሮ ትደሊ ዘላ ሽፋን ንዑ ተጠቒምካ ናብ ኤርትራ ንክግበር ዝኽእል ፈተና ዝበሃል ዝነበረ እዩ ስለዚ ኩሉ እዚ ንሪኦ ዘለና ኩሉ ነገር ኮምፕሊት እናበርዓነ ይኸይድ ኣሎ ጥራይ ዘይኮነ ወላ እውን ተፈጥሮ ወላ እውን እቲ ኩነታት ሕጂ ፈጢርዎ ዘሎ ንኣብዪ ኣሕመድ ኣብ ዝገደደ ሰልሚ እትይዎ ኣሎ ሕጂ ክልተ ሰለስተ ነገር ከረየኩም እየ እዚ ናይ ቀይሕ ባሕሪ ዝብል ኣጀንዳ ንብልፅግና ፅቡቅ ገይሮም ሂቦም ኣጆ ከድሓን ንሕና ክንሕግዘካ ኢና ኣብ ጎንካ ኣለና ኢሎም ከበግስዎ እዮም ሓሲቦም ነይሮም ወይል ለንቀነ ብልፅግና ባዕሉ ኣብዪ ኣሕመድ ዝበሎ ስምዑ አርሶ አደሮች እና በአመራር ስራ ላይ ያሉ ሰዎች ይህንን የበልግ ዝናብ እንደ ዋዛ አያዩትም። የበልግ ዝናብ በዚህ መጠን እየዘነበ ነው ማለት የሚቀጥለው ዓመት ጥጋብ ነው ማለት ነው።
ቋንቋው ተፈጥሮ እንደዛ ነው። አሁን ከዘነበ የሚቀጥለው ዓመት ጥጋብ ነው ማለት ነው። ግን ጥጋብ የሚሆነው ለማን ነው? መሬቱን አርሶ አለስልሶ ፈጣሪውን ታምኖ ለሚጠብቅ ሰው። መሬት አለስልሶ አርሶ ያልተዘጋጀ ሰው ዝናቡ ያልፈዋል። የዘንድሮ ዝናብ ከአምናው ከአቻምናው ከዚህ ቀደም ከምናውቀው ዝናብ በተለየ መንገድ እኛ ኢትዮጵያውያን ልንወስድ ይገባናል። ምክንያቱም ዘንድሮ በመካከለኛው ምስራቅ በተፈጠረው ችግር ሁለት አንኳር አስፈላጊ ጉዳዮች አስፈላጊ ግብአቶች አደጋ ደርሶባቸዋል። አንደኛው ነዳጅ ኢነርጂ ነው። ሁለተኛው ማዳበሪያ ነው። ሁለቱ ቁልፍ ግብአቶች በደረሰባቸው አደጋ የመጀመሪያው ጥቃት የሚያጋጥመው ምግብ ነው። በማዳበሪያውም በኢነርጂውም እጦት ምክንያት የሚጎዳው የምግብ እጥረት የሚያስከትለው አደጋ ነው። ምግብን ለማምረት ነዳጅ ቢያዝብን ማዳበሪያ ቢያዝብን በልግ በዚህ ልክ ከተሰጠን ፈጣሪ በብዙ ሊጎበኘን ፍላጎት አሳድሯል ማለት ነው። ኤግዛክትሊ እንታይ ክገብር ዝፍትን ዘሎ መሲልኩም ብልጽግና አብይ አሕመድ አከቢድ መዋጥራት ይኹም ዘሎ ንኽንፈልጥ ኢለ ደምፃልኩም ዘለኹ እንታይ ዝብል ዘሎ አብይ አሕመድ ከቢድ ግድሁ ይፅበየኩም ዘሎ ፈሊጡ ኣሎ። እሱ ድማ እንታይ እዩ 130 ሚልዮን አለን ወላ ሕጂ 140 ሚልዮን በል ሕጂ እቲ ቁፅሪ እቲ መፈክር ትጥቀመሉ ዝነበርካ ቁፅሪ ፈንጂ ክቕየረልካ እዩ ሕጂ። ስለዚ እቲ 130 ሚልዮን ህዝቢ ለኒ ዝብሎ ዝነበረ ኣብ ማእከላይ ምብራቅ ብዘጋጥም ዘሎ ኩናት ክልተ ኣገደስቲ ፅፍዒት ኣጋጢመናና ኣሎ ብሎ ልዕሊ እቲ ፅፍዒት ኣጋጢሞ ዘሎ ግን ክልተ ክንወስድ ኢና ይብላ ኣሎ። ሓደ ነዳዲ ካብ ኢድ መፅኦም ነይሩ ንትራክተራቶም ማለት ሶላር ገለገላ ክትብል ተሪኻ ንትራክተርን ንካልእ ናይ ሕርሻ ንፋብሪካታት ገለ ሶላር ኣይከውን። ስለዚ ኤሌክትሪክ ካርስ ኣብ ከተማ ገለ ክጥቀም ትኽእል ትኸውን ግን ንልምዓት ንሕርሻ ንካልእ ነዳዲ ዘድልየካ ግድ። ስለዚ ነዳዲ ንሱ ዝገዝኣለን ዝነበረ ሃገራት ኩለን ዓፅየን ኣለዋ። ስለዚ ዋላ ገንዘብ ተለካዊ ንክትረክብ ከቢድ እዩ፣ እቲ ዋጋ ድማ ኣመናይ ከቢሩ ዘሎ። ስለዚ ናይ ወቅቲ ናይ ሕርሻ ኣብ ዝመፀሉ ዘሎ ነዳዲ ዝበሃል የለን ሓደ። ካልኣይ ድማ ድኹዒ ፀገም ኣሎ። ድኹዒ ድማ ካብዚአን ሃገራት እዚአን እዩ ዝመፅእ። ዋላ እቲ ድኹዒ ካብ ካልእ ክመፅእ እንተኮይኑ እውን እቲ ጥረ ነገር ካብዚአን እዩ ዝመፅእ እሞ እቲ ድኹዒ ከምቲ ዝድለ ክሰርሕ ኣይኮነን። ኢትዮጵያ መንግስት የውጭ ምንዛሬ ክምችቱን እንደ ስኬት ቢገልጸውም ዩኤንዲፒ የኢትዮጵያ መንግስት ከሚለው በተቃራኒ ቆሟል። ባልደረባችን ሪፖርቱን ተመልክቷል። ኢትዮጵያ የውጭና የሀገር ውስጥ የህዝብ ዕዳ ጫና አሁንም አሳሳቢና ዘላቂነት የሌለው ደረጃ ላይ እንደሚገኝ የተባበሩት መንግስታት የልማት ፕሮግራም ዩኤንዲፒ የካቲት 2026 ባወጣው የሩብ ዓመት የኢኮኖሚ ሪፖርት አጋለጠ። ሪፖርቱ በተለይም ሀገሪቱ ከብድር አቅራቢዎች ጋር የምታደርገው የዕዳ ማቅለልና ሽግሽግ ድርድር ያለመግባባት መጓተቱ ከፍተኛ ማክሮ ኢኮኖሚያዊ ስጋት መፍጠሩን አመላክቷል። ዘንድሮ በልግ ኦኬ ሕጂ እንታይ ኢና ንሰምዕ ዘለና ማልቲፕል ኦፍ ኣዝዮም ብዙሓት ነጥብታት ብሓደ ክገጣጠሙ ንሰምዕ ኣለና። ንኣብነት እዚ ኩናት ናይ ኢራን ተዘየጋጥም ናይ ዕዳ ፀገም ነይርዎ ነቲ ዕዳ ናቱ ሪስትራክቸር ክገብሮ ወይ እውን ምስቶም ዘለቅሕዎ ተዘራሪቡ መተንፈሲ ዕድላት ንክብዎ ዝዝረብ ነይሩ። ስለዚ እዚ ኩናት ናይ ኢራን እንተዘየጋጥም ነይሩ ነዳዲ ከም ቀደሙ መፆ ነይሩ፣ ወርቂ ብብዝሒ ይሸይጥ ነይሩ፣ ከምኡ ድማ ቱሪዝም ፅቡቅ ይኸደሉ ነይሩ፣ ሰባት ይመፅዎ ነይሮም ኮንፈረንስን ገለ እናተባሃለ ዋላ እኳ ውሽጣዊ ኩነታት እናሃለዎ ድኹዑ ድማ ደሓን ዝኾነ ፋብሪካ ክሰርሕ እየ ብላብላ ይብል ነይሩ። እንታይ ማለት እዩ ቁሩብ ትለይ ሰለይ ከብሎ ዝኽእል ነጥብታት ነይርዎ። እዚ ኩናት ናይ ኢራን ግን ንኢትዮጵያ ብፍላይ ንብልፅግና መወዳእቱ መይብ ናይ ዓመታት ግዜ እንተነይሩ ብክንደይ ፐርሰንት እቲ ናይ ስርዓት ናቱ ናይ ምውዳቅ ተኽእሎ ንላዕላ ደይብዎ ኣሎ። ስለምንታይ ንብል ኣለና ድኹዒ ንህዝቢ ኢትዮጵያ ኣዝዩ ኣገዳሲ እዩ። ድኹዒ ማለት እቲ ህዝቢ ብዘይ ድኹዒ ክሓርስ ዝኽእል ሰብ ኣይኮነን። እቲ መሬት ድኹዒ ዝለመደ እዩ። ስለዚ እዚ ድኹዒ እዚ ድማ ጠቕላላ ካብዘን ሃገራት ዓረብ ዓብ ፅልዋ እዩ ዘለዎ። ስለዚ ጥሜትን ደርቅን እቲ ህዝቢ ድማ መነባብሮ ናቱ ኣዝዩ ይከፊ እዩ። ሓደ በሉ። ካልኣይ ነዳዲ ንሕርሻ ናቶም ትራክተራቶም ንካልእ ነዳዲ ኣመናይ ከቢድ ዘሎ ኣብ ልዕሊኡ ድማ ሕማቅ ዝኾነ ብልሽውና ተኣታትዩ ኣሎ። ክልቲአን እዚአን ጥራይሲ ህዝባዊ ምልዕዓል ክገብራ ከለያን ምክንያቱ ዝበፅሒ ህዝቢ ኢትዮጵያ ሓረስታይ እዩ፣ ስሞል ስኬል ሓረስታይ እዩ፣ መነባብሮ ድማ ብሕርሻ ዝነብር እዩ። ኣብ ልዕሊኡ ኩናት ዘበላሸዎ ዓድታት ኣሎ ክሓርሱ ዘይክእሉ ወይ ገለ ክገብሩ ዘይክእሉ ዘጂ ተለሚዱ ዘሎ ክትብሎ ትኽእል ኢኻ። ሸነ ዝገብሮ ዘሎ ከረየኩም እየ ፋኖ ዝገብሮ ዘሎ ምንቅስቃሳት ነቲ ናይ ፕሮዳክቲቪቲ ናይቲ ሃገር ቁጠባ ክሳዕ ክንደይ ዕንወት ክፈጥረሉ ምዃኑ
እዚያቶም ግን ግደፍዎ ብልጽግና ብሽፋን ዝኸይድ ዘሎ ስርዓት ስለ ዝኾነ እቲ ሽፋን ናቱ ኣብ ቱሪዝም እዩ ዝምርኮስ ቱሪዝም ድማ ብዓብ ደረጃ ክጽሎ ዝኽእል እዩ ምክንያቱ ነዳዲ ወሲኹ ማለት መነባብሮ ኣብ ነፍሲ ወከፍ ሃገር ክኸብር ስለ ዝኾነ ርሑቕ ቦታ ከይዱ ቱሪዝም ዝገብር ሰብ የለን እቲ ዝዓበየ ክፋል ናይ ቱሪዝም ድማ ሃገራት ዓረብ ብብዝሕ እዮም ናብዚ ቦታ ዝመፁ ብርግፅ እቲ ኩናት ኣፍሪቦም ናብኣቶም ክመፁ ዝኽእሉ ክህልው ክእሉ እዮም ሃገራት ዓረብ ግን ባዕሎም ዓብ ደረጃ ድኽነት ከጋጥሞም እዩ ምክንያቱ ቁጠባ ናቶም ሲግኒፊካንትሊ ብዓብ ደረጃ ተሃሪሞም ኣለዉ ስለዚ ኢትዮጵያ ትኸዱ ተኮይንኩም ዓረብ ብብዝሕ እዮም ቱሪስት ሰባቲ ኣዝዩ ቀረባ ንዓታቶም ምስቲ ናይቲ ኣነባብራ ናይቲ ሃገር ሕሱር ምስ ምዃኑ ገለ ድማ ምቹው እዩ ነቶም ሃገራት ዓረብ ስለዚ ዓረብ የስፈሪሆም መፂኦሞም ክህልው ይኽእሉ እዮም ምስ ዘሎ ኩነታት ሃዲሞም ናብኦም ዝመፁ ህልው ኮኑ እዮም ገምጋም ናተዩ ኢን ደ ሎንግ ተርም ሃገራት ዓረብ ቁጠባን ይህረም ኣሎ መነባብሮም ይፅሎ ኣሎ ምናልባት እቶም ሃብታማት ላዕሊ ዘለዎ ገንዘብ ኣለዎም ብላብላ ክትብል ትኽእል ተራ ህዝቢ ዓረብ ግን ዓብ ፅልዋይ ከጋጥሞ ዋላ እውን በዚ ሕጂ ወሪዱ ዘሎ ኩነታት ጥራይ ትሕቲ ቅርፂ ናቶም ተሃሪሙሎ ናይ ነዳዲ ምንጭ ተሃሪሙሎ ካልእ ነገራት ተሃሪሙሎ ስለዚ ዓረብ ከም ቀደሞም ክኾኑ ይኮኑ ኩሉ እዚ ድማ ዋጋ ናይ ነዳዲ ድማ ቀልጢፍ ኣብቲ ናይ ቀደም ቦታ ክምለስ ኣይኮነን ስለዚ ኩሉ እዚ ንሪኦ ዘለና እንታይ ክፈጥር እዩ ነቲ ዘሎ ሕውስውስ ዝበለ ኩነታት ከቢድ ክገብሮ እዩ ኣብዚ ድማ እንታይ ከሪአኩም ፀኒሐ ጀስት እቲ ነገር ካብ ሕማቕ ናብ ዝገደደ ንብሎ ፀናና ኣብዚ ድማ እቲ UNDP ኣብ ዘውፅኦ መግለፂ ዕዳ ናይ ኢትዮጵያ unsustainable ኣዝዩ ከቢድ እናኾነ ይኸይድ ከም ዘሎን ሕጂ ድማ እቲ ዕዳ ናቶም ናይ ምኽፋል ዓቕሚ ናቶም ብዓቢ ደረጃ ክጎድል እዩ ምክንያቱ ኢንካም ጀነሬቲንግ ሬቨኒው ጀነሬቲንግ ሴክተር ናይቲ ሃገር ኣታዊ ዝገብረሉ ነቲ ስርዓት እዩ ቱሪዝም እዩ ቱሪዝም ብዓቢ ደረጃ በቲ ውሽጣዊ ፀገምን በቲ ናይ ከባቢያዊ ፀገምን ጠጠው ክድስክል ከም ዝኽእል ኢትዮጵያን ኤርላይንስ ዓብ ሽግር ኣጋጢምዎ ኣሎ ፋብሪካት እንተለዎ ገለ ነገር እንተለዎ ድማ ብዓብዩ ደረጃ እንታይ ኣጋጢምዎ ኣሎ እሱ ድማ ብሰንኪቲ ናይ ነዳዲ ናይ ካልእን ዓብይ ናይ ፕሮዳክቲቪቲ ወይ እውን ናይ ኣፍራይነት ሽግር ከጋጥሞ እዩ ስለዚ ኩሎም እዚኦም ፋክተርስ እናደመርካዮም ኪ እዚ ከየጋጠሞ ከሎ ህዝቢ ክለዓዓልን ኣንጻሩ ንክብገስን ቀሪቡ ነይሩ ኢልና ነርና ሓካይም ተንስኦም ነይሮም መምሃራን ክትንስኡ ኢሎም ነይሮም ካልእ ክፋል ናይቲ ፓብሊክ ሴክተር እውን ክትንስእ ተሓሲቡ ነይሩ መናባብሮ ድማ ናይ ብሓቂ ከቢድ ደረጃ በፂሑ ኣሎ ስለዚ ኩሎም እዞም ፋክተርስ እናሓወስካዮም ድሕሪ ከይድካ እታ ንዑ ተስፋ ክትቦ ትኽእል ኣጆኻ ኢላ ሞራል ክትቦ ትኽእል ክሽፍነሉ ትኽእል ንኸይቀተል እውን ክትከላኸለሉ ትኽእል ዝነበረት ኢማራት ድማ ንባዕላ ኣብ ከቢድ ዝኾነ ፈተናት ያላ ስለዚ if you combine all this ሓደ ዓብይ ሓደጋ መፂዎ ከም ዘሎ ኣብ ሓደጋ ክመፅኦ ከም ዝኽእል ይረአ ኣሎ ነዚ ግን ብምንታይ ዲፍዩዝ ክገብሮ ይደሊ ኣሎ ኣብታ መጀመርያ ዝበልናዮ ታርጌት ናቱ ናበይ ገፁ እዩ እንድሕርልና መጀመርያ እቲ ፖለቲካዊ ቅልውላው ናቱ ምኽንሪ ኣብዚ ዝብልዎ ዘለዎ ስምዑ ክልተ ሰለስተ ፋክተርስ ክበኩም እየ በሚለው ላይ እንነጋገራለን። ማተባበቂያ ያነሳላችሁና ወደ ሙስጠፌ እንሄዳለን። ወለጋ እንደ ደቡብ ጎንደር በሚለው ላይ እንነጋገራለን። ማተባበቂያ ያነሳላችሁና ወደ ሙስጠፌ እንሄዳለን። ይሄ ነገር ትንሽ አሳሳቢ ስለሆነም ነው ዛሬ እናዘለውም የፈለኩት። ዜናው ልክ ነው ልክ አይደለም እርስ በራስ በተለይ አንዳንዶቹ ኃይሎች ውጊያ አቅማችን የአብይ አህመድን መንግስት ለመመከት ወደሚያስችል ሁነት ተሸጋግሯል ሲሉ ገለጹም። በአማራ ክልል የሚፈጸሙ ጥቃቶችና የሚደርሰው ጉዳትም እንደቀጠለ ነው። የብልጽግናው አገዛዝን ስልጣን ለማስጠበቅ ሰራዊቱን ለመስዋዕትነት ያቀረቡ ወታደራዊ አዛዦች እየተደምስሰዋል ዜና እያስነገሩ የአማራ ክልል ህዝብና የታችኛውና የመካከለኛው የመንግስት አመራር ግን በየቀኑ የጦርነት ሰለባ የሆነም እነሆ 3 ዓመታት እየተቃረቡ ነው። አንዲት የላሊበላ ከተማ ኗሪም ከፊት ለፊታቸው የአብይ ጀነራል የሆኑት ተስፋ አያሌውን አስቀምጠው የክልሉ ምክትል ርዕሰ መስተዳድርና ሌሎችም የብልጽግናው ሽማምንትንም እየተመለከቱ ኦኬ ሕጂ ክልተ ነገር ከሪአኩም ስለ ዘለኹ ኣብዚ ዝገብር ዘለኹ ሓደ ኣብዚ እንታይ ይብል ፀኒሑ ኩነታት ናቶም ክሳዕ ክንደይ ኣብ ከቢድ ደረጃ ወዲቑ ከም ዘሎ በዓላቶም ክእመኑ ጀሚሮም ኣለዉ እቲ ናይ ሴኩሪቲ ፀገም ዘሎ ኣብቲ ሃገር ከቢድ ዝኾነ ብድሆታት ይገጥሞ ኣሎ እዚኣ ወሲኸ ሰለስቲአን ብሓደ ክሕውሰን ስለ ዘለኹ ለስን ቱ ዲስ ዋን ገለጸ። ከኦሮሚያ የተሰማው መረጃ ምን ይላል? በኦሮሚያ ክልል ለዓመታት ሲካሄድ የቆየው ትጥቃዊ ግጭት ከምዕራብና ደቡብ የክልሉ ጫፎች ወለጋና ጉጂ አካባቢዎች ወጥቶ የክልሉና የሀገሪቱ ማዕከል ወደሆነችው ምስራቅ ሸዋ ዞን በስፋት መዛመቱን የፖለቲካ ተንታኙ አቶ ጃዋር መሐመድ አስታወቁ። አቶ ጃዋር ባጋሩት ወቅታዊ የጸጥታ ሁኔታ ትንታኔ የቪዲዮ ማስረጃ መሰረት የጦርነቱ ግንባር ወደ ሀገሪቱ የኢኮኖሚና የትራንስፖርት እምብርት መቃረቡን አመላክተዋል። የጸጥታው ቀውስ ወደ ማዕከል መምጣቱን ከሚያሳዩት አብይት ማሳያዎች መካከል የፌደራል መከላከያ ሰራዊት ከአንዳንድ አካባቢዎች መውጣት ከምዚ ንሪኦ ዘለና እዚ እውን ተወሳኺ ካልእ ሌየር ናይቲ ንሪኦ ዘለና ኢና ስለዚ እንታይ ከሪአኩም ስለ ዘለኹ እየ let's combine everything ፋኖ ብሰፊሕ መንገዲ ይግስግስ ከም ዘሎ
እዩ ዝንገር ዘሎ ዓቕምናቱን ኣወዳድባናቱን እናሓየለ ይኸይድ ኣሎ ይበሃል ኣሎ ካልይቲ ኣብዚ እንታይ ዝብል ባዕሎም ቶም ካድረታት ናይ ብልፅግና ክዛረቡ ጀሚሮም ኣለዉ እቲ ሸነ ኣብ ወለጋ ጥራይ ተደሪቱ ዝነበረ ናብ ውሽጢ ከኣቱ ይሓስብ ከም ዘሎ እዚ ድማ ከምቲ ኣብ ጎንደር ገይርዎም ዘሎ ኣብ ደቡብ ጎንደር ወይ ጎንደር ብዓብዩ ኣብ ኢትፋኖ ወዲቑ ዘሎ ሸነ ድማ ኣስፋሕፊሑ ካብቲ ወለጋ ጫፋት ናብ ሽዋ ወይ ናብ ኣዲስ ኣበባ ገፁ እናቀረበ ይመፅእ ከም ዘሎ እዮም ዝብሉ ዘለዉ ስለዚ እቲ ኣወዳድባ ድማ ክልትዩ እናተተሓሓዘ ፋኖ ብጎንደር ገይሩ ንታሕቲ ገፁ ይወርዳ ኣሎ ንብል እንተለና ሸነ ድማ ካብቲ ምዕራብ ዝነበረ ናብ ማእከል ገፁ ይደፋ ኣሎ ስለዚ ብሰሜን እቲ ወሎ ዝበሃል ናብ ታሕቲ ይወርዳ ኣሎ እንድሕር ኢልና እቲ ድማ ናብ ኣዲስ ኣበባ ክልትዮም ናብ ኣዲስ ኣበባ ይቀርቡ ከም ዘለውን እዚ ድማ ናይ ተጠንቀቕ ጉዳይ ከም ዘለውን እዮም ዝነግሩ ዘለዉ so warning about potential conflict in Wallaga similar to recent events in South Gondar. As the media reports, it cites reports from Oromo Media Network stating that Fano and Oromo Liberation OLA forces are entering Wallaga, leading to increased tension. So, community safety. Ermias emphasized that the need for residents in East Wallaga, Horo and Godura Wallaga to be cautious and be prepared for possible disruptions. Government responsibility. He points to the Ethiopian government role in managing. ብልጽግና መንግስቲ ከም ዘየለ በዚ ኻትሪ እንታይ እዮም ዝብሉ ዘለዉ እቲ ጉዳይ ናብ ውሽጢ ገፁ ይኣቱ ከም ዘሎን እቲ ኩነታት ድማ ካብ መዓልቲ ናብ መዓልቲ እናተመላሸወ ይመፅእ ከም ዘሎን እዚ ኻ እንታይ ዘርእዮም ዘሎ ብተደጋጋሚ እቲ ስርዓት ኣብ ከቢድ ዝኾነ ፈተና ኣትዩ ከም ዘሎ እዩ ዝንገር ዘሎ እዚ ኻ እንታይ እዩ ነፍሱ ክቋሃፀር ኣብ ዘይክእለሉ ዘሎ ደረጃ ጀዋር እውን ተመሳሳሊ መግለፂ ሂቡ ነይሩ ብቪድዮ ኣሰኒዩ እንታይ ኢሉ ነይሩ ጀዋር ጂኦግራፊካዊ ምስፍሕፋሕ እቲ ኣብ ኦሮሚያ ዝግበር ዝነበረ ቃልሲ በቲ ናይ ኦላ ዝበሃል ማለት እዩ ኣብቲ ናይ ወለጋ ከባቢ ጥራይ ተሓፂሩ ዝነበረ an escalating to east ሸዋ ናብ ምብራቅ ሸዋ ገፁ ይንቀሳቀስ ከም ዘሎን ናብቲ ናይቲ ሃገር ማእከል ገፁ ይኸይድ ከም ዘሎ እዩ ዝንገር ዘሎ strategic threat ይብሎ ኣሎ ኣብዚ ንቐፅል ኣብዚ ኣከረየኩም ማእከል ከሆነችው አዳማ ከተማ በ60 ኦኬ ከም ንሪኦ ዘለና እቲ ሴኩሪቲ ዶናልድ አብይ አሕመድ ሰራዊቱን ንላዕሊ ዝሰዶ ዘሎ ንሰሜን ዝሰደዶ ብዝፈጠሮ ኩነታት እቲ ሸነውን ከስፋሕፍሕ ከም ዝኽኣለ ኢና ንርኢ ዘለና ስለዚ ብልጽግና ከቢድ ዝኾነ ናይ ሴኩሪቲ ፀገም ኣጋጢሞ ኣሎ ምናልባት ነዚ ዘረባ ኣብዚ ንሪኦ ዘለና ካብኡ ዝብገስ ክኸውን ይኽእል እዩ ናይ ፍርሂ ሰሚናራት ክገብር ጀሚሩ ኣሎ አንድን ሀገር ሰርቫይቫሏ የሚመነጨው ከውስጥም ከውጭም ካለ ስጋት ጋር የሚያዝ ይሆናል ፕሮቴክሽን ስንል ግን ከውጭ ከሚመጣ ስጋት አገርን መታደግ ይሆናል ማለት ነው ከውጭ የሚመጣው ስጋት አንዱ ጦርነት ነው ሊሆን የሚችለው ቀጥታ ጦርነት ኢንቬዥን አገር እንዳትሳሳ አገር እንዳትዳከም አገር ሸብረክ እንዳትል ሌሎች አጎንብሰው እንዳያዋት ሌሎች ለመድፈር እንዳይበረታቱ ማድረግ የሚቻለው ኢንተረስት ይሆናል ብሔራ ጥቅም ተብሎ ይሄዳል ነው ኢንቬዥን ወረራ እንዳያጋጥማት መከላከል ለዚህም ይሁን ቀዳዳ መዝጋት ማለት ነው የመጀመሪያው ነገር እሱ ነው ሰርቫይቫል ስንል ሌላው የውስጣዊ አንድነትን ከሚቦረብሩ ነገሮች መታደግ ቲሚድ ነው የኛ ዲፕሎማቲክ ጋዝ ማን ናቸው ስንት ናቸው ጥላቶቻችን እንላለን ብዙ ጊዜ ዲፕሎማቱም ይላል ፖለቲከኛው ማለት ጋዝ ኢትዮጵያ ውስጥ ታሪካዊ ጥላቶቻችን እንላለን ብዙ ጊዜ ዲፕሎማቱም ይላል ፖለቲከኛው ማለት ጋዝ ማን ናቸው ስንት ናቸው ልክ ኢትዮጵያ በጥላት የተከበበች የሚያስመስል ብቻችንን ተነጥለን የቆምን የሚያስመስል ኤሌመንት አለው እንዲህ ምንለው አይናፋር ስለሆነ ነው ሌሎች ሀገሮች የብሔራዊ ጥቅማችን ተላ ብሓፈሻ እዚ ናይ ሓላፊ ሃገራዊ ድሕነት ሓላፊ ዝበሃል ዘሎ እዩ ሰሚናር ገይሩ ዝገብሮ ዘሎ ኩነታት ተሪኢኹም ሃገራዊ ሃገር ኣብ ስግኣት ከም ዘላን ስግኣት ካበይ ክመፅእ ይኽእል መን እዮም ቶም ኣስጋእትናትና ንብሎም ዘለና መን እዮም ቶም ሃገራውያን ፀላእቲ ንብሎም ዘለና እንታይ ዓይነት መኸተይ ይፅበዮም ከም ዘሎ ዝገልፅ ዘረባ ኢና ንሰምዕ ዘለና ስለዚ ብሓፈሻ እቲ ሃገር ነቕነቕ ኣብ ዝብል ደረጃ ናይ ናሽናል ሴኩሪቲ ወይ ከዓ ሃገራዊ ናይ the foundation of security national survival is not just about military defeat against invasion it is rooted in internal unity and shared national vision so ንፀላኢኻ ክስዕሮ ተኮይንካ ወይ ክትመክቶ ተኮይንካ መጀመርያ ፀላኢኻ ከይመፀካ ከሎ ክትገብሮ ዘለካ ነገር ኣሎ እሱ ድማ ሓድነት ክህልወካ ኣለዎ ዝብል which is ፈፂሙ ዘይብሎም ነገር እንተሎ ኣብ ውሽጢ ሃገር በሽሓት ዝቁፀር ብረት ኣልዒሉ ነቲ ማእከላይ መንግስቲ ከውድቕ ይፍትን ኣሎ ንባዕሉ ንሱ እቲ ስርዓት ብውሑዳት ሰብ ሃብትን ብገለ ሰብ ረብሓን ጥራይ ዝዝወር መንግስቲ እምበር ንህዝቢ ክውክል ዝኽእል ንህዝቢ ከገልግል ዝኽእል ስርዓት ከም ዘይኮነ ብተደጋጋሚ ዝግለፅ ዘሎ ኩነታት ኢና ንርኢ ዘለና ስለዚ እንታይ እዮም ዝብሉ ዘለዉ ሰብ
ናይ ብሓቂ ብዙሕ ስራሕ ክንገብር ከም ዘለና እቲ ዘለና ኩነታት ድማ ጸላእትናትና ዝያዳ ግብፂ ጸላኢትናትና ግብፂ ብዝፈጠሮት መንገዲ ድማ ካብ ብዙሕ ነገር ፈተና የጋጥመና ኣሎ ካብ ባሕሪ ንኽንለት ትገብረና ዘላ ሰያ ናብ ባሕሪ ገጽና ንኸይንጥምት ትገብረና ዘላ ንሰያ ግብፂ ዘበገሰቶም ሓይልታት ከም በዓል ኤርትራ ዝኣመሰሉ ከምኡ ድማ ብኤርትራ ዝዝወሩ ካልኦት ሓይልታት ዝገብርዎ ዘላ ውሽጥና ዝግበር ዘሎ ናበለ መዓት ውተታን መዓት ዘረባን መዓት ሽግራትና ንሰምዕ ዘለና ኩሉ እዚ ድማ ሓደ ነገር እዩ ዘርእየካ ኢትዮጵያ እቲ ዝዓበየ ስጋት ናይቲ ሃገር ኣብ ውሽጣ ከም ዘሎ ጽቡቕ ገይሮም እዮም ዝፈልጡ እታ ኣብ ውሽጦም ዘሎ ፀገም ድማ ክፈትሕዎ ከም ዘይክእሉ እውን ጽቡቕ ገይሮም እዮም ዝፈልጡ ምክንያቱ ክፈትሕዎ ኣብ ዓቕሞም ነይሩ ተዝኸውን ቀደም ገበርዎ ክፈትሕዎ ዝኽእሉ ፀገም ኣይኮነን ክፈትሕዎ ዝኽእሉ ፀገም ስለ ዘይኮነ እንታይ ክገብርሎም ማስክ ክገብርዎሎም ክሽፍንዎ ክኽእልሎም ብሓሶት ክተከድንዎ ክኽእልሎም ብካልእ መንገዲ ሸፋፊኖም ናብ ምንታይ ከሰጋግርዎ ክኽእልሎም ናብ ናይ ካልኦት ሓይልታት ዝገብርዎ ዘለዉ ሓይሊ ብምምሳል ዝዓበየ ረብሓ ከም ዘለዎምን ናብቲ ዝዓበየ ረብሓ ክጥምቱ ከም ዘለዎ ነቲ ህዝቢ ከምኡ ክገብርዎ እዮም ዝደልዩ ዘለዉ and this is very very interesting ምክንያቱ ስምዕዎም ኣብዚ ኩሉ እቲ ዝዝረብ ዘሎ ናበይ ገጹ ከም ዝኸይድ ያሴራ እስካሁን አለ አሁን ድረስ አይቀር ልክ የአባይ ኬዝ ነው ይህንን አንዱን ባህሩን የሚያሳጣል የአባይ ኬዝ አባይን ለመቆጣጠር የሚያደርጉት ጥረት አንዱ ሴራ ያንን ቀይ ባህር ማስቆሙ ከባህር ማግለል ባህራችን ወደብ አይደለም ባህራችን መመለስ አለበት ይሄ ትውልድ ይህን ጥቅም አውቆ ማስመለስ መቻል አለበት ያ ቀይ ባህር ማለት ኢትዮጵያ ከውጭው ዓለም የምትገናኝበት በሯ ማለት መስኮትህ ለትንፋስ ማስገቢያ ሊሆን ይችላል በር ግን መውጫህ ስለዚህ ባህርና ግድን ከነምልስ ክንክል ኣለና ኣፍ ደገ ባሕሪ ክንብል ከለና ተኻሪና ንጥቀመሉ ዘይኮነ ኣፍ ደገ ገዛ ዘይብልካ ማዓጾ ዘይብልካ ክንነብር ስለ ዘይትኽእል ናይ ግድን ኣፍ ደገ ባሕሪ ክርከብ ክኽእል ኣለዎ ዝብል again እዚ ናራቲቭ እዚ ፕሮፓጋንዳ ብዝሰፍሐ መልክዕ ዝቕፅል ዘሎ ስለምንታይ እዩ እንድሕር ኢልካ እቲ ውሽጣዊ ፀገም ክፍታሕ ይክእልኒ እዩ ኣብ ልዕሊኡ ድማ ተከቢድ ዝኾነ ናይ ቁጠባ ናይ ዕዳ ናይ ካልኦት ናይ ህዝቢ ናይ መነባብሮ ናይ ካልእ ኩሉ ብድሆታት ኣብ ግምት ኢኻ እንታይ እዩ ዘርእየካ እቲ ኩነታት ካብቲ ንሶም ክቋፅርዎ ዝኽእሉ ንላዕሊ ዝኸበደ እናኾነ ይኸይድ ስለ ዘሎ እንታይ ገብሩ እዮም ነቲ ካልእ ንዝሽፈን ሸፊንካ ንዝዕበጥ ዓቢጥካ ንዝእለ ኣሊኻ ናብታ ቀንዲ ዕላማ ንሳ ድማ እታ ናይ ባሕሪ ማለት እዩ ስለዚ ብኩሉ ጽላት መምህር ይኹን ተማሃራይ ይኹን ዋርድያ ይኹን ወተሃደር ይኹን ኢንጂነር ይኹን ተዋሳኣይ ይኹን ደረፋ ይኹን ኩሉ ነዛ ኣፍ ደገ ባሕሪ ትብል ከልዕላ ክኽእል ኣለዎ ዕላማ ድማ ንሳ ሓንቲ እታ ተሪፋትና ዘላ ናይ ኩልና ረብሓ ክትእክብ ትኽእል ንሳያ ዝብል እምነት ስለ ዘለዎም እዩ እሳ ግን በብዙሕ መንገዲ እውን ቻለንጅ ትኸውን ዘላ እያ ስለዚ ምዚ ሕጂ ዘለናዮ ኩነታት እታ ቀንዲ ንዖም ስፖንሰር ትገብር ዘላ ሃገር ድማ ኢማራት ትበሃል ሓንቲ ነገር زيارة ايوه سوري محمد אנחנו שמחים מאוד ונרגשים לפגוש אתכם על המסך زيانة ماني خاطب لن ابراهام اكورد السنه برا حقرات يمتاز كي قبرو بزي ناي امارات ميديان ناي بحرين ميديان كم دما ناي اسرائيل ميديان بحد خوينهم كسرحو خلو مالتيو ازي دما انتاي زريكا ولا ونابتي زخبد مدرخ ونتقوني اتي دبي زبحال وي ونتي امارات زبحال مور ناب اسرائيل قصو كصقع مور ناب اسرائيل قصو كخيدي زفتن زلو ابليلي دما تزغدده زو كينات زي ابز خبد مدرخ አሎ ብዙሕ ፈተናታት የጋጥሞም አሎ ናበይ ገጾም ክኸዲዮም ابز በሃለሉ ዘሎ እንታይ ክትገብር ጽዕር አላ ዝብል ሓበሬታ ይወጻሉ ብዛዕባ ኢማራት መሲልኩም let me show you there is this report here where is it yes there you go so እንታይ እዮም ዝብሉ ዘሎ ኣብዚ التسلسل report what's in Labzi. Sudan, the UAE is restructuring its covert arms supply network to Sudan's rapid to RSF Malati, shifting between 3 key routes across the region, according to Le Monde. هذا مسيحت هذا جازيتا ناي فرانس لنك أنا أوصيه بزنا برا ملكة ويون بو تبجسنا مالتي مسمرات نتدعى مسارع نمدحان ويون محجاس 3 مسمرات تتكام كم زلا يوزن الجرزو الإمارات من يوم ساتهم ليبيا هذا ليبيا يو is the primary corridor لذلك قدام corridor ليبيا running through the eastern Libya مالتيو controlled by the Khalifa Haftar a UAE ally around 600 UAE linked flights landed at Kufra airbase in 2025 زي عجينا كلامي ريبورت تقدمت من جناي تقولوا مسجاجريت بليبيا ينيرو زجن تطويل اللعب زوان زي بزح
activity بو يريلن ግብጽ بزغبرتو ስራሕን سعوديا بزغبرتو ስራሕን ይዝባል ስለዚ ንባዕሉ ንሱ ስቃ ስለ ዘለዎ ትርኩውን ተወሳኺ ስለዚ እታ ናይ ሃፍታር ዝነበረት ብዙሕ አክቲቭ የላን ኣብ ዝዋን እዚ መንዳ ኣላ ሕጂ እንድሕሪልካ a second route runs through Chad ብጫድ ዘሎ መንገዲ ብዝሰፍሐ መልክዕ ይሰርሕ ከም ዘሎ ጫድ by the way ምስተዕ መስርዕ ናይ ኩናት ምፍጣጥ ኣለና ብዝብል ሰራዊት ናይ ጫድ ኣብ ዶብ ናይ ሱዳን መጽኡ ከም ዘሎ ይዝነገር ዘሎ ስለዚ a second route runs through Chad but it has come under a mounting pressure deliveries that once moved through በትናቶም መንገዲ ዝኸይድ ዝነበረ back spills across the border including deadly drone strike towards ስለዚ እቲ ናይ ጫድ president ዘሎ has grown scrutiny over alleged support for RSF supply lines while Egypt has targeted convoys ስለዚ እቲ ብመንገዲ ጫድ ዝግበር ዝነበረ ሰፊዕ ዝኾነ ድጋፍ ንዳዕመሰሪ ቀውጥና ኾነ ይመጽእ ከም ዘሎን ሰራዊት ናይ ሱዳን እውን ብተደጋጋሚ ብድሮናት ከምኡውን ግብጺ መጥቃዕቲ ብምግባር ነቲ መንገዲ እውን ኣኽቢዳቶ ከም ዘላ ይዝነገር ዘሎ ስለዚ እቲ ሳልሳይ ቀንዲ ኣገዳሲ ድማ a third route is being developed through Ethiopia and Central African Republic ስለዚ በኢትዮጵያ ገይሩ በማዕከላዊ African Republic ማዕከላዊ አፍሪካ ቢሉ ዝኸይድ ዘሎ ማለት እዩ UN linked cargo planes have made repeated flights into the region including Ethiopia where a training camp of RSF ስለዚ እዚ ናይ ኢትዮጵያ መስመር ድማ ተቐንዲ አክቲቭ ኮይኑ ዘሎ እዩ ስለዚ ከም ንሪኦ ዘለና ካብ ኢትዮጵያ ናብ ሰንትራል አፍሪካን ሪፐብሊክ ከምኡ ደቡብ ሱዳን ጌርካ ነቲ ዳዕመ ሰሪዕ ወላ እውን እቲ ንሱ ተቆፃፂርዎ ዘሎ ቦታታት ብኡ እቲ ዝቐረበ ክኸውን ዝኽእል ስለዚ ብዙሕ ናብ ኢትዮጵያ ገፁ ዝግበር ዘሎ ፍላይትስ ንርኢ ኣለና እዩ ዝበሃል ዘሎ እዚ ከዓ ኣካል ናይቲ ንዳዕመ ሰሪዕ ንምድሓን ዝግበር ዘሎ ሸበድበድ ናይ ኢማራት እዩ ስለዚ ኢማራት ሞር ኣብዚ ጉዳይ እዚ ኢዱ ክእቱ መመሊሱ ክእለኽ እምበር ካብዚ ኩነታት እዚ ናይ ምውፃእ ናይ ኤግዚት ስትራቴጂ ናይ ካልእ ፕላናት ናይ ምግባር መደብ ይረኣዮ የለን እንታይ ካ ዘርእየካ እዚ ብኩሉ መንገዲ ተጠሚትካዮ ኢማራት ኣብዚ ከበደ ፈተና ናይ ህላዌ ዝመስል ፈተና እውን ኣጋጢሞ ከሎ ዕላማ ናቱ ስቲል ናብ ንዳዕመ ሰሪዕ ኣብ ሱዳን ዘለዎ ከምኡ ድማ ንኢትዮጵያ ኣብ ምስ ብልፅግና ዘለዎ ብዝበርትዐ ክሰርሓሉ ከም ዝደልን ንዑ ሒዙ ዝሓዘ ብኦ መንገዲ ገይሩ ክድሕን ይፍትን ከም ዘሎ ኢና ንርኢ ዘለና እዚ እዚ ናይ ብሓቂ ኣገዳሲ መድረክ ክንብሎ ንኽእል ኢና ብግምታሉ ኤርትራን ሱዳንን ዝገብርዎ ዘለዎ ድማ ምርኣይ የድሊ ናውያን ፈቂዶም ሕጉሳት ኮይኖም ነዚ መድረክ እዚ ከካይዱ ከለው ኣብ ክልተ ተቐርቂሮም ንኹልና በብወገና ክሕግዙና ፀንሒ እዮም ሱዳን ሕጂ ኣብ ፀገም ኣብ ኢኮኖሚ ኣብ ገለ ከይኮነ ካብ ቀደም ጀሚሩ ኣብ ነፃነት ኤርትራ ልዑል ቦታ ዘለዎም ኣብ 17 ዓመት ቃልሲ ህዝባዊ ወያነ ሓርነት ትግራይ ዝለዓለ እጃም ዘለዎም ኣብ ክፋና ኣብ ፀገምና ካብታ ዓድና ንብላ ዓድን ላዓሊ ዝሕግዙናን ዝሕብሕቡናን ወላ ሕጂ እውን ህያው ምስክር እዩ ኣብ ኩናት ኣብ ፀገም ኣብ ድቀት ኮይኖም ኩለ መድያዊ ምትሕባር ምግባር ንዝዋስእዎ ዘለው ንኩሉ ህዝብታት ብፍላይ ንሱዳንን ንትግራይን ብልዑል ሞራል ክተመስግኑለይ ብትሕትና ይሓትት መልእኽተይ ኣብቂዕ ኣለኹ ክብርን ሞጎስን ንኩሎም ምእንተ ህዝቢ ዝሓለፉ ሰማዕታት ሕጂ እንታይ ኢና ክንርኢ ፀኒሕና እዚ ኤርትራ ትጥቀመሉ ዘላ ሞዴል ነቲ ኩነታት እቲ ንምብዳህ ድማ ኣብ መንጎ ኤርትራ ሱዳን ከምኡ ድማ ትግራይ ኣምሓራ እውን ከኣቱ ይብዚ ፅምዶ ዝብል ዝምድና ማለት እዩ እዚ ዝምድና እዚ ሓደ ካብቲ ንብልፅግና ዝኸበደ ሕማም ርእሱ ክኾነ ዝኽእል እዩ ምክንያቱ እቶም ካልኦት ሓይልታት ነዚ ህዝቢ እዚ ፈላልዮም ንሓትሕዱ ከባልዕዎ ኣብ ዝብገስሉ ዘለው እቲ ዝኽየድ ዘሎ ኣካይዳ ፅምዶ ናይዞም ሰለስተ ህዝቢ ብፍላይ ድማ ናይ ኤርትራን ናይ ትግራይን ናይ ሱዳንን ወሳኒ ክኸውን ከም ዝኽእል ኢና ንርኢ ዘለና ስለዚ እቲ ፅምዶ ክፈርስ ዘይብሉ ኣብዚ እዋን እዚ ድማ እቲ ዝቐልጠፈ ስጉምቲ ክኸውን ዘለዎ ኢና ንርኢ ዘለና በቲ ሓደ ንዓና ንምፍራስ ዝግበር ዘሎ ጉዕዞ ኣብዚ ከባቢ እንተተመሊስካ ሪኢኻዮ ነቲ ጂኦፖለቲካ ናይ ወሽመጥ ሕርሙዝ ፈጢርዎ ዘሎ ፀገም ናብ ባቤል መንደብ ገፁ ክሰግር ይኽእል እዩ እሞ ነዚ ነገራት እዚ ኣተሓሒዝካ ድማ
هذا مفتوحنا مقبارو بزح سقوم تكبر خلي زبحال زلون بزح بلصقنا دما افتا اجندا تياتيو زخون يكون ايو ويسرح كوابو زمنا زلو نحنا دما بقمطالو مستي غرباب تزبنا اف سودان زلو مخته اف سودان زلو كنتات نا حزب دغاف كم زلو بفلاي دما نتناي مبراق سودان صبو غيركا حسكا وتهدراو عقمناتو نحيله كم زخيد مو نتناي سودان قالس دما بزحيله كم زعيل حزبن حزب ركب دما نحيله خيد كمون ابتو اكاب اثيوبيا كمص زغل نفتنا صبو زخونه مدلاوات مغبار نخلو حويسكا نتي كنتات كتمكتو مفتان تزبلص استراتيجي ابلعلي دما مزغبتن سعوديان زغبر زلو زمدناون حويسكا كخيات زغليو حمت زربالا ناي بريزنت سياس صبو غيركم كسمعوا زدلابزي this is going to be very interesting now يركب له رقاد يركب له طنكم من سلمتاي لا تحت كل بديت مسئ معناته ولا نزح حدش او سمو دلو سنداتهم قنقاتاتو قالاتو نغيرون تناي قدم تحساسو هذا ما حيشوه مسلو امون مسمرات دنبلوت ملوختات نا محلالات تاع مودلو انت حدش الله دمبر كغيرو يوم يروحوا هول اليوم ان كان اوتا ملسان دحري ريغايو ما بقول ناي بعلم ان تحساسو من كغير غيلكا هذا حسب نغرات نمتاي عمودات انا زحل كوينات لازم نكون قصراو بالي وديبولار دبلو سرعات كنفيزينا هم كله حدش حسابات اي مثلا افتنا زحل كوينات نبره غزي امونغو بسوفيت مرح نبره قطرن امونغو نبره متهللاهم وددرن بب ترغم كافترغم تخيل حاجن ناتو بحريات نيرو اذا بحريات دي سلمتاي تغيروا منتنا عندارو هنا نايو دي قرار وي نكو قطراوي اتحساس بامسيوم مسؤول سحراس عمتا فوتو صجم كنتايو دهري جانا وي بصم قوديوم كان دهري غاو كما سرقاوي اتحساس با انا ولا بزنايت مالي ناي روسيا انا كان يرو مسا بحرياتهم منتايو لانهم بتاريخ دهري تمارسنا خنديوم كنت لالن إذا أمريكا تبحال لوغرا عود نبرو مبوقلاويان ألو لومي يلوم أطلعوا ما تيرمو أو كندا 5 ترهيبو تمالي أو 5 ترهيبو إثنيك وي مبوقلاويان تبحالو زبطات سنيتام دهيلو معا أو زخود بمري أبت زمانتي نتي مبوقلاو هزبي تشمتو مريا توتوصد من مقبات كما يقول خصوصا أمريكا دهيلو معا أطلعوا نتي مبوقلاو تبحال يالو إلا قال مسانو بدراجن بغلن غيرهم كمان بتاتينو اثروا على الكلام متزاربايت مرير ناينن وانا تاتو لو امريكا لو تفي نتمريكا هو مجال يتاجا بارو تدليون يقول باريان افريقيا اب اتلانتيك تعليقو ترفن بحمام دتفن ببلد تراريكا حجي لله اسرائيلي تكون سلم امريكا وبال باريا ينرو مو حرشا معلولو بهلي عندي عمتات كيد بارنت امريكا تلوها وتم دبرو نورو وننت اوكي اجي كلتا نغرات كنرينا مجمريا زي بريزنت سياس بلو زلو كنتات هذا نت نغرتي صبو غيرنا نخنستعوللو نكنردون زغبر اگداس خيني سمعني مخنياتو نزيا فيديو زيادنا غبر كخلهم حجي دوت زلو حبريتا امون غندي كواليفاكم نيره there is this video right now حجي breaking زبلوا زلو فيديو زرزلو انتايلنا نيرنا عنتبو ابزي to Truth Social just moments ago. Into the skies of Israel over the ناب أمريكا قصو دونالد ترامب ناب إيران كجبرز دلزنا برمت كعتي تطو كم زبلو تناجرو نيرو right حجي زرية زلو حبريتا جن إسرائيل دونالد ترامب بينو زجبرو وسانة سلزنا بره نعود حيس إسرائيل متكعتا كايدا خمسة لا يزنقر أبزر أيوة تحتي تنيرو نتوقت كعتي كما يقوم تحاسب زلهم تباهل نيرو درو أمريكان إسرائيل يردها كم زي اللوازر ملكتي. Will you participate in those strikes, and what do you think should happen next in this campaign? I think President Trump knows exactly what he's doing, and whatever we do together, and as far as possible in confidence. So again, the president just breaking some news this morning and saying that there will be a 5-day delay to any strikes on Iran's power. انتهى يجب لكم زلخو نتنياهو دونالد ترامب مقراص نايتوخسن حمشت معالتو زخونه يقول ناي صعاد بوتا نا ايران كرم يبلون نحنا مس ناي امريكا تزراريبه مس ايران مرحت تزراريبه بزبصحكو منقدي متقعت خنقبرا يكون انت 4 شوعات شومنتن ساعات يلهز نبركو اي ريا لخو يلو تحر مصحفو نتنياهو نا اسرائيل مالتيو بقولو اب ساوث بارس بحال تناي غاز بوتا نا ايران متقعت كم زكايده يزنغر زلو ازياد ما this is a clear demonstration نهاجرات عرب نكتفن
ባህጊ ከም ዘለዎን መደብ ከም ዘለዎን ድሌት ከም ዘለዎን ኣብዛ ሓለፈ እንታይ ኢልና ነርና መጠንቀቕታ ናይ ሃገራት ዓረብ ተሪር ዝኾነ መጠንቀቕታ ሂባቶም ከም ዝነበረት ኢራን እንታይ ክገብርዎም ከም ዝኽእሉ ከቢድ ዝኾነ ነቲ ናይ ኤነርጂ ቦታኦም ክሃርሞን ናብ ካሊእ ከቢድ ፈተና ክእትዎም ከም ዝኽእሉ ነጊሮሞም ነይሮም እንታይ ገብራሉ ነተንያሁ ኣጋይን ነተን ሃገራት ዓረብ ንክረማ ታርጌት ብምግባር ናይ ዶናልድ ትራምፕ ምቁራፅ ናይ ተኽሲ ዝተባሃለ ጥሒሱ በይናዊ ስጉምቲ ወሲዱ ናብቲ ኩናት ኣትሽሎ እዩ ዝበሃል ዘሎ እዚ ድማ ዶናልድ ትራምፕን ነተንያሁን ብሓደ ከም ዘየለውን ካልኣይ ድማ ነተንያሁን ዶናልድ ትራምፕ ብድሕሪ መጋረጃ እናሰሓበ ናብቲ ኩናት ይእትዎ ከም ዘሎን እቲ ኩናት ክቕፅል ዝደሊ እስራኤል ምዃኑን ንጹር እናኾነ ይመጽእ ኣሎ እዚ ኩነታት እዚ ድማ ኢራን ፀብለልትነት ናታ ኣረጋጊፃ ኣላ ክንብል ከለና ከም ብሓድሽ ናብ ከቢድ ፈተና ንምውሳዱ እዩ ዝግበር ዘሎ እዚ ከዓ ንሕና ተገምጢልና ክንሪኦ ከለና this is very interesting ሕጂ ዴቨሎፕ ዝገብር ዘሎ ኩነታት ኢና ንርኢ ዘለና ስለዚ እንታይ ከርእየና እዚ this is going to be very very interesting ምስ ግዜ እናቐፀለ ክኸይድ ከሎ ዶናልድ ትራምፕ ኩናት ክገብር ኣይደልን እየ ይብላ ኣሎ ብግምጣሉ እትያቶም ድማ ነተንያሁ ድማ ነቲ ኩናት ከቐፅሎ ይደሊ ከም ዘሎ ንርኢ ኣለና ኢራን ድማ ዋላ እውን ነቲ ዶናልድ ትራምፕ ዝበሎ ንግዚኡ ኣይተቐበልናዮ እንተበሉ ዕላማ ናቶም ኩናት ክገብሩ ምዃኖም ግን ገሊፆም ኣለዉ ኢራን እንታይ ኢሎም ኣሎ ኣሜሪካ ዶናልድ ትራምፕ ይሕሱ እዩ ዘሎ ከጥቅዕ ምዃኑ ንናይ ነዳዲ ቦታናትና ንኻልእ ናይ ኤነርጂ ቦታናትና ከጥቅዕ ምዃኑ ርዱይ እዚኣቶም ካብ ኩናት ዝዕርፉ ሰብ ኣይኮኑን ከደናግሩና ስለ ዝደልዮም ስለዚ ንሕና ነቲ ክገብርዎ ዝኽእሉ ተዳሊና ክንፅበ ኣለና ዝመስል እዩ ንዶናልድ ትራምፕ ኣሚንና ንድቅሰሉ ወይ እውን ንዕርፈሉ ኩነታት ክህልወና ይክእልኒ እዩ ዝብል ዘረባ ንሰማዕ ኣለና ቨሪ ቨሪ ኢንትረስቲንግ ራይት ናው ሃገራት ዓረብ ድማ ግዳይ ናይቲ ኩሉ ዝግበር ዘሎ ኩናት እየን ዘለዋ ስለዚ ነዚ እናተገበረ ከሉካ ጎኒ ጎኒ እንታይ ይርኢ ኣለኹ ኢማራት ሕጂ እውን እንተኾነ ናብ ኢትዮጵያ ገፁ ብዙሕ ኣፅዋር የንቀሳቀስ ከም ዘሎ ስለምንታይ የንቀሳቀስ ኣሎ ብርግፅ ናይ ኩናት ሸውሃት ናቱ ጌና ከም ዘይተወደአን ጌና ንዳዕ መሰረዕ ንምድሓን ከምኡ ድማ ነቲ ብልፅግና እናሓየለን ክኸይድ ዝኾነ ይኹን ተበግሶ ክወስድ ዝኾነ ይኹን ምቅያር ናይቲ ኩናት ተጋጢሙ እቲ ኣብ ኣቡዳቢ ዘሎ ስርዓት ናብ ኤርትራ ገፁ ክግበር ንዝኽእል ፈተና ንክግበር ዝኽእል ኩናት ልዑል ድልውነትን ልዑል ኢንቨስትመንት ከም ዘለዎ ኢና ንርኢ ዘለና ስለዚ ኣገይ መንግስቲ ኤርትራ ዝገብሮ ዘሎ ፅምዶ ይኹን ካልእ ስጉምትታት ኣዝዮም ኣገደስቲ እዮም ክኾኑ ምክንያቱ እቲ ኢማራት ዝበሃል ብዘየገድስ እንታይ ዓይነት ፈተና የጋጥመሎ ዕላማ ናቱ ናብ ቀርኒ ኣፍሪካ ንጹር እናኾነ ይመፅእ ኣሎ ናብ ቀርኒ ኣፍሪካ ብፍላይ ድማ ንሱዳን ንምምቃል ናብ ኤርትራ ድማ ብብልፅግና ጌርካ ወራር ንምግባር ንጹር ዝኾነ ዕላማ ከም ዘለዎ ካብ መዓልቲ ናብ መዓልቲ ክበርሃልና ይኸይድ ኣሎ እንተኾነ እቲ ቅውንነት ተኣምላኽ ስነታ ኢራን ንዓና ኢሉ ድዩ ገይርዋ ዘሎ ዋላ እንታይ ኣይፈልጥን እየ ስለዚ ኢራን ትገብሮ ዘላ መኸተ ነቲ ናይ ብልፅግና ካልኩሌሽን ከም ስርዓት ይድርዕመሎ ክንብል ከለና ናይ ብሓቂ ተኣምራታዊ ምንቅስቃስ ክንብሎ ንኽእል ብግምጣሉ ኤርትራ ኣብ ፅቡቅ ዝኾነ ኩነታት ስለ ዘላ ኣብ ነፍሳ ትተኣመን ሃገር እውን ስለ ዝኾነት ምስ ሱዳንን ምስ ትግራይን ምስ ካልኦትን ኮይና ነቲ ናይ ብልፅግና መፃወድያ መፅይዎ ዘሎ ኩሉ ዓይነታዊ ፈተና ተጠቂማ ነቲ ብልፅግና ክድርዕሞ ከም ትኽእል እውን ተስፋ ዝህብ ኩነታት ክንብል ንኽእል ኢና እዚ ከምዚ ኢሉ እናሃለዎ ከሎ ካብ ትግራይ ዝወፁ ዘሎ ድምፂ ድማ ስምዑ ኩላ ነገርስ ካብ ውሽጣዊ ሓድነትን ጥንካረን እዩ ዝመፅእ ኣነ መጨረሻ ከዓ ያው እንድሕር ሓይሊ ዚሃብ ይበሃገ በተለይ እዚ ከባቢ ከዓ ካብ ሓይሊ ወፃ ክንነብር ኣይ ግልፂ ክንዘራርብ ተጋሩ ክንነብር ተኮይና ሓይሊ ሓይሊ እንታይ ሓይሊ ውትድርና የድልየና ሓይሊ ኢኮኖሚ የድልየና ሓይሊ ናይ ኩሎም ማሕበረ ኢኮኖሚያዊ ዓቕሚ ጥንካረ የድልየና ሓይሊ ፖለቲካ ምርድዳእ የድልየና ምንም ጥርጥር የለን እዚኣ ንምግባር ብፀሎት እዩ እዚኣ ንምግባር እሽተይ መስዋዕት ከፊልካ እያ ምቸትካ ንጎኒ ገዲፍካ እያ ኣብ ከምዚ ዓይነት ከቢድ ናይ ብሄር ቻለንጅ ንባዕልካ መስዋዕት ከፊልካ ብዙሕ ግዜ መስዋዕት ዝበሃል ፊዚካሊ ኣብ ውግእ መስዋዕት ምኽፋል እዩ ሰብ ዝብሉ ኣነ ካብ ፊዚካል ኣብ ውግእ መስዋዕት ምኽፋል ማታ ዝቐለለ ዝኸበደ ዘለዉ ኣረኣያታት ዘለዉ ፀገማት ተቃሊስካ ንባዕልካ ኣሚንካ ከባቢካ ኣሚንካ ስራሕካ ሸኒፍካ ሕብረተሰብ መሪሕካ ለውጢ ምምፃእ ዝለዓለ መስዋዕት ኢለ ዝኣምና ፐርሰናል ንዕላማ ደው ኢልካ ምንባር ዝለዓለ መስዋዕት ፊዚካል መስዋዕት ማ ዝኾነ ሰብ ዝኾነ ኣጋጣሚ ናብ ዝኾነ ቦታ ከድሮን ኦፍ መኪና ወይ ብደለ ክስዋ ይኽእል እዩ ካብ ዘር ሰብ ኩሉ ሰብ ተድልየሉ የስ ተኽላለ ብዝለዓለ ግን ፕሮሰስ ኣብቲ ፕሮሰስ ውሽጢ ኣቲኻ ንባዕልካ ኩሎም ዓይነት ቻለንጅ በዲኻ ምውፃእ ዝለዓለ ናይ መስዋዕት
ውፅኢት ኢለ የሳለ ስለዚ ኣብኡ ዘለኹም ካድረታት ይኹን ናይ ሰራዊት ኣባላት ነቲ ፕሮሰስ ገጢሙና ዘሎ ፀገም ፈቲሕና ንቅድሚት ምኻድ ማለት ሳብ ክንደየናይ ንዓድና መስዋዕት ንኸፍል ከም ዘለና ንባዕልና እውን እንዳስተማቐርና ኢንተርናላይዝ እንዳገበርና እንዳኮራዕና ተመሪሕናዮም ኣይከኣል ዝብሉ ኢሎም ሕጂ ካብዚ ናይ ምግባይ ሓደ ካብቶም ብወገን ብልፅግና ብፅኑዕ ዝኽሰስ ዘሎ እዩ ስለምንታይ ከም ትሪእዎ ዘለኹም ሓይሊ ኣመን ኣገዳሲ እዩ ሓይሊ እንተለካ ጥራይኻ ኣብዚ ዞባ እዚ ነዚ ዘለና ፈተና ክንሰግሮ ንኽእል ሓይሊ እንተለካ ድማ ኢኻ ኣብቲ ናይ ቀርኒ ኣፍሪቃ ፖለቲካ ክትዋሳእ ትኽእል ትብል ሓያል መርገፂ እያ ዘላቶ ምክንያቱ ሓይሊ ማለት ድማ ቁጠባዊ ክኸውን ይኽእል ግን ቀዲ ወታደራዊ ሓይሊ ክህልወካ ኣለዎ ወታደራዊ ሓይሊ ናቶም ተዳኺሙ ኩሉ ነገር ክውዳእ ከም ዝኽእል እዩ ዝንገር ዘሎ ስለዚ ናይ ንዑ ዝመስል ተሪር ዝኾነ መርገፂ ድማ ነቲ ኩነታት ኣብ ምቕያር ዓብይ ኣስተዋፅኦ ይገብር ከም ዘሎ እዩ ዝንገር ዘሎ ካልእ ክውስኸልኩም እየ ብዙሕ ነገር ከሪአኩም ስለ ዝኾንከ ሓንቲ እውን ነራ ኣብዚ ነዚ ኩነታት እዚ ክሳዕ ክንደይ there was this ቪድዮ ካብ ናይ ተጋሩ ካብ ዝተፈላለዩ ዓይነታት ናይ ተጋሩ ዝወፅእ ዘሎ ምስቲ ንሕና ንኸዶ ዘለና ምስቲ ፅምዶ ምስቲ ኩነታት ናይቲ ፖለቲካ ክሳዕ ክንደይ ንቅድሚት ይኸይድ ከም ዘሎ እቲ ናይ ሰሜን ህዝቢ محزنت نايتوم زبي كسع كندي نابس بوغصو يخيد كم زلو زياس كسمعوا زياون اغداسي زربايا اب قداماي دليت حزب تግራይ ናቦቱ ንምምላስ ትግራይ ሉዓላውነታ ኣኽቢራ ኣብ ምንባር እዚ መሪሕነት ክቕየር ኣለዎ ዝብል ሓይልን መሪሕነት ክቕየር ኣለዎ ዝበሃል ዘሎ ሓይልን ቅዋሙ ብላክ ኤንድ ዋይት ሰራዊት ትግራይ ይፍረስ ዝብል ሓይሊ ንህለ በሲ ሰራዊት ትግራይ ይፈርስኒ ዝብል ድማ በዝሎ ንዓይ ናይ መሪሕነት ዓቕሚ እዚኣ ኣነ እዚኣ ንዓይ ተድልየኒ ካሊእ ዝባዝእ ካሊእ ስንክሳር ካሊእ ናይ ውሽጣ ዝገብርዎ ነገር ንዕኦም ይምልከት ንዓይ ዘገድሰኒ ኣብዚ እዋን እዚ ትግራይ ዋሕስ የድልያ እዩ ህዝባ ናብ መረበቱ ክምለስ ኣለዎ ሉዓላዊ መሬታ ድማ ናብ ቦትኡ ናብ ንቡር ክምለስ ኣለዎ ነዚ ኣቐዳሚነት ሰሪዑ ኢና ክንዛረብ ኣብ ቀዳም ሓደ በሉ ንቐፅል ክልተ ክበኩም እየ ድሕሪኦም ናይ ኤርትራ ክሰግር እየ ዝብሉ ኢሎም ኣብስትራክት ዘይጭበጡ ዝኾኑ ሰባት ዘይኮኑስ በቃ ብግልፂ ዝፍለጡ ሰባት እንዲኦም ንኣብነት ክልተ ነገራት ከልዕለልካ ኣይ ሓንቀፈን ጥራሕ ዘይኮነስ መንግስቲ ኢትዮጵያ ነቶም ወሪሮም ዝሓዙ ሓይልታት ሲ ካብ ምዕራብ ትግራይ ኣውፅዎም እዩ ዝብል እኮ በዓል ካብ ዘለኻሉ ጀነራል ፃድቃን ነጊርካ ሕዚ ካብ ቀረባ ግዜ ኣብ ኣዲስ ኣበባ ዝተኻየደ ሓደ ናይ ደራሽ መድረኽ ይርአ ነይረ ባዕሉ ጀነራል ፃድቃን ሕዚ እውን መንግስቲ ኢትዮጵያ ዓንቂፎ ይፈልጥ ተፈናቀልቲ ንምምላሲ መንግስቲ ኢትዮጵያ ዓንቂፎ ይፈልጥን ኢሉ ሕዚ እውን ብግልፂ ተናጊሩሉ ማለት ሕዚ ሕስናት ኣነ ብዛዕባ ጀነራል ፃድቃን ስኢሉ ፖለቲካዊ ከስቢ ንምርካብ እዚኢሉ ንማለ ኣይኮንኩን ማለት ሰዋና ኣለዎ እዮም እቲ ጉዳይ ሲ ስኢልና ዘይጭበጥ ዝብሉ ኣለዎ ኣይኮነን በቃ ዝግልፂ ሰባት እዮም ዝብልዎ እቶም ኣብ ትግራይ ኮይኖም ኣብ ውሽጢ ትግራይ ኮይኖም ምስ መንግስቲ ኢትዮጵያ እተን ኩለን ሸርሕታቱ መንግስቲ ኢትዮጵያ ኣብ ልዕሊ ትግራይ ክፍፅም ምስ መንግስቲ ኢትዮጵያ ዘይኮነስ ንመንግስቲ ኢትዮጵያ ዝሰርሑ ዝነበሩ ሰባት ምስ መንግስቲ ኢትዮጵያ ምስራሕ ኣብ ስምምዕነት ፕሪቶሪያ ተቐሚጥና ኢና ምስ መንግስቲ ኢትዮጵያ ተቀራሪብካ ምስራሕ ንመንግስቲ ኢትዮጵያ ወኪልካ ምስራሕ ግን ክሕደት እዩ ንመንግስቲ ኢትዮጵያ ዝሰርሑ ዝነበሩ ሰባት ብግልፂ ከምዚ ገይሮም እዮም እዚ ብተደጋጋሚ ኢሎምዎ ትግራይ ዝነበሩ መራሕቲ ነቶም ሕዚ ማለት ግልፂ እዩ ስኢልና እውን ካልኦት ወራርቲ ሓይልታት ከም ንሪኦ ዘለና ጉዳይ ናይ ትግራይ ውሽጣዊ ፀገም ናቶም ኣዝዩ ከቢድ ኮይኑ የሳቅዮም ከም ዘሎ ኢና ንርኢ ዘለና ብሓፈሻ ናይ መወዳእታ በዚያ ገይረ ክውድእ እየ ዝብል ኣበየለ ሻዕብያ እንተበልካዮ የለ ዮሴፍ ሃይለ ስላሴ ይብል ነይሩ ኣፍታ ድሕሪ ኦፊሰይስ ኣሎ ኢሎም ፅሒፎም ኢሉ ከይደበየሎ እንተበልክዎም የለን ኣበይዳ ኣለልኩም ትፅሕፉ እንተበልክዎም ነቶም ፀሓፉ ኣይ 1 ኪሎ ሜትር ካብ ዝርሒቑ እዩ ኢሎምኒ ድሓረኡ ክዓሰብ ስለ ዘሎ እስክኺድረአ ኢለ ሰዲደየ ኢሉ የለን ዝኣተወ ሻዕብያ ብዘይብሉ ሻዕብያ ኣቲ እዩ ብምባል ሃይለ ብዚኣ ተጋጊሎ ሻዕብያ እኮ ኣብ መሬት ትግራይ ኣይኮነን ኣትዩ ኣብ ርእሶም እየ ኣትዩ ኣብ ርእሶም እንተኣትይዎም ድማ ልክዕ ከምዚ ቁራብ ኣካላት ከም ዝኣተወ
ሓንሳም ሰዓተወካ ኮበርታ ስለተኸደንካ ውፅእካ ማለት ኣይኮነ ስለዚ ቁሪ ከም ቁሪ ኮይኑ ሻዕብያ ኣብ ርእሶም ስለዝኣተወ እዩ ትፀገም ሓንቲ ቪድዮ ላ እዚኣ እስከስምዕዋ Here to brief you on the current defense situation. Our forces remain vigilant and ready to defend our nation. General Sabat, with Iran striking UAE targets, what is Eritrea's position? We hope cooler heads will prevail and end the war sooner. Are you concerned about escalation in the Red Sea region? We are always aware of escalation. We are vigilant from a distance. The UAE is being hit repeatedly by Iranian strikes. Does this affect Eritrea? Instability anywhere concerns us. Peace benefits everyone. Eritrea must be happy seeing the UAE being bombed daily by Iran? No, Eritrea will never push for war or celebrate when anyone is attacked. But the UAE is supporting Ethiopia's push. ያ ጽቡቅ ቪድዮ ተገበረት ያ ብዳንኤል የማነ ኢሎም እዮም ገይሮም ማዘለው ጀነራል ስብሓት ኤፍሬም ኢንተርቪው ከም ዝገበረ ገይሮም እዮም ዝዛረብዎ ነቲ ርእሲ ናይ ኤርትራውያን ኣብ ግምት እትዮም እዮም ግን I'm still ጀነራል ስብሓት ኤፍሬም ብዙ ቪድዮታት ክገብር ይደሊ ስቲል እውን the guy is very very intelligent ለልዩ ድማ ቃላቱ ብጽቡቅ መንገዲ ከቐምጥ ዝኽእል ዝነበረ ሰብ እዩ ብዙሕ ኢንተርቪውስ ናቱ ግን ሳላይ ኣይ ብጀነራል ስብሓት ኤፍሬም ገይሮም ዝገብርዎ ዘለው እዩ ከመይ ትሪእዎ ኣለኹም ነዚ ኩነታት ናይ ኢራንን ናይ እስራኤልን ኣሜሪካን ኢሎሞ ኣይ ሆፕ እቲ ነገር ርግኣት ረኺቡ መፍትሒ ክረክብ ኢማራት ድብደብ ከም ዘላ ብምርኣይኩም ምስቲ ኣብ ቀርናፍ ቀይሕ ባሕሪ ክገብርዎ ዝደልዩ ዝነበሩ ከመይ ይስማዓኩም ኢሎሞ ናይ ዝኾነት ሃገር ትድብደቦን ትህረሞ ንዓና ደስ ዝብለና ነገር ኣይኮነን ስለዚ ሰላም ኣብ ኩሉ ኢና እንደሊ እናበለ ትክክለኛ ዲፕሎማቲክ ዝኾነ ጽቡቅ ዝኾነ ዘረባ ይዛረብ ኣብ ቀርኒ ኣፍሪካ ክፍጠር ዝኽእል ዝነበረ ፀገም ብሰንኪ ናይ ኢራን ትሒኑ ይበሃል ከመይ ኢኹም ትሪእዎ ክሳዕ ክንደይ ከጥንቃቐታት ኣለኩም እናበለ ዝሓቶ እቲ ዘሎ ኣብ ርእስና ዘሎ ሕቶታት We hope they reconsider that effort, but that does not mean we wish war against them. They are accused of assisting RSF in Sudan as well. Why sympathize for UAE? Because Eritrea believes in peace and understands the cost of war. I'm aware that Eritrea has been unfairly portrayed as a warmonger by the West, but nothing could be further from the truth. The Eritrea government and our people understand the true cost of war. ኢማራት ነቲዮም ሓጊዛት ፀገም ክትገኒ ብመንገዲ ሱዳን ይኹን ብመንገዲ ኢትዮጵያ ጌራ ብዙሕ ፈተናታት ከም ትገብረልኩም ዘላ እናተፈልጦ ከሎ ስለምንታይ ድንጋፅታት ኣብ ልዕሊ ኢማራት ትገብሩ ንዝብል ድማ ብርግፅ እቲ ትገብሮ ዘላ ናብ ኤርትራ ገፃ ናብ ዓሰብ ትገብሮ ዘላ ዳግመ ግምት ክትገብረሉን ካብቲ ከምኡ ዓይነት ተግባራት ክትቁጠብ ንደሊ እዚ ማለት ግን ንጥፍኣታን ንሕማቓን ንምነ ማለትና ኣይኮናን እዩ ዝብል ቅኑዕ ዝኾነ ፖለቲካዊ መልሲ ኢና ንርኢ ዘለና ብሓቂ ጀነራሊ ካብ ጀነራል ስብሓት ኤፍሬም ክወፅእ ዝኽእል ዓይነት ዘረባ እውን እዩ ዝኾነ ከም ዝናገበሩ ብዙሕ ጽቡቕ ነገራት ክገብሩ ኢኻ ትሪኦም but again we need more of this ከምዚ ዓይነት ኮሚኒኬሽን ኣብዚ እዋን እዚ እውን ኣገዳሲ እዩ ዋላ እኳ መንግስቲ ኤርትራ ጠቕላላ ስቕታ መሪፁ እንተሎ ጽቡቕ ድማ እዩ እቲ ኩነታት እናኸበደ ስለ ዝኸይድ ዘሎ ንዓና ግን ብቐጥታ ናባና ምሳና ዘተሓሓዝ ነገራት ኣለዎ ኣብ መወዳእታ ግን ሓንቲ ነገር ጥራያ ትበርሃልና ዘላ እዚ ናይ ኢራን ኩናት ካብ ሰዓት ናብ ሰዓት እናተቐያየረ ዝኸይድ ዘሎ እቲ እስራኤል ዝበሃል ድማ ኦል ኢን ነተንያሁ ነዚ ኩናት እዚ ንኢራን ከይደምሰሰ ጠጠው ክብል ዝደሊ ይኮነን ኣሜሪካ ዶናልድ ትራምፕ ድማ ኣብ መንጎ ተቐርቂሩ ከም ዘሎ እዮም ደገፍቲ ናቱ ዝዛረቡ ዘለው ብድሕሪት ተታሒዙ ከም ዘሎን ኣብ መንጎ ተቐርቂሩ ከም ዘሎን ብዙሕ መንገዲ ሒዞሞ ከም ዘለው ዝመስል ነገር ንርኢ ኣለና ነቲ ዕዳጋታት ከረጋግእ ነቲ ኩነታት ካብ ቁፅፅር ወፃኢ ንኸይከይድ እተን ሃገራት ዓረብ ድማ ብጌረን ከይልከማ ንሱ ክደሊ ከሎ በቲ ድማ እስራኤል ዝበሃል ሃገራት ዓረብ ይለከም ወላ ገለ ግበር ኢራን ጥራይ ክትጠፍእ ኣለዋ ተተኻኢሉ ድማ ኢራን ክትጠፍእ ከላ ነተን ሃገራት ዓረብ ጥዋዕዋዕ ኣቢላትሎም ድሕሪ ከይዳ ነቲ ዕላማ ናቶም ክሰርሓሎም ይኽእል እዩ ኩሉ እዚ ንሪኦ ዘለና ግን ብምሎም እቶም ሃገራት ዓረብ እውን ጥቃና ዘለው ንኤርትራ ብፍሉይ ዘርብሑ ዝነበሩ ሃገራት ኣይኮኑን እንኮላይ ስዑድዮም ሓዊስካ ኩላቶም ኣብ ኤርትራ ሃናፂ ዝኾነ ኣበርክቶ ነይርዎም ክንብል ኣይንኽእል ኢና ዋላ እኳ ሽርክነት ኣለና እንተበልና ስለዚ እቲ ኣጋጢሞም ዘሎ ንኩላቶም ስዑድዮም በሎም ኢማራቶም በሎም ቀጠሮም በሎም ባሕሬኖም በሎም ኩዌቶም ኩላቶም ትምህርቲ ዝወስድሉ ኣጋጣሚ ስለ ዝኸውን ዘሎ እዚ ኩነታት እዚ ተደሚሩ ወዲሉ ከይዱ ንኤርትራ ረብሓ ክህልዎ ዝኽእል እዩ ብርግፅ እቲ ዘሎ ኩነታት ድማ ንብልፅግና ሓድዩ ከፍልጥ ከም ዘለዎ ክገብሮ ይኽእል እዩ ተስፋ ንገብር እዚ ኩነታት እዚ ድማ ንሱ ብኣታቶም ኣጀንዳ ተዋሂቦ ናባና ሽግር ክፈጥር ዝሓስብ ዝነበረ እዩ እታ ኩነታት ግን ብሰንኪ እዚ ናይ ነዳዲ ከምኡ ናይ ድቑዒ ናይ ካልእ ነገራት ኩላ ተጠምጢማ ድቦላ ኮይና ኣቶላ እቲ ኩነታት ድማ ናበይ ገፁ ክቕፅል እዩ ባይ ደ ወይ ነዳዲ ናቱ ምስ ኢማራት ምዃኑ ስለ ዘፍለጠ ድማ ዝኾነ ይኹን ነዳዲ እውን ካብተን ኣካላይ ምብራቕ ከውፅእ ከም ዘይክእል ገይሮም ክገብርዎ እዮም ምክንያቱ ምስ ኢማራት ወይ ምስ ኣሜሪካ ቅሉዕ ዝኾነ ድጋፍ ዝገብር ዘሎ ሓይሊ ኢራን
ጠቕላላ ትቃወሞምን ረብሓታት ናቶም ከም ዝቁፀን ትገብር ስለ ዘላ ባዕሉ ኣብታ ጉድጓዳት ኢሎ ሓንቲ ቪድዮ ካብ ኤርትራ ዝወፀት ብኩሉ ነገር ኣዝዩ በዳዩ ስለዚ እዘን ደቂ ኣንስትዮ እዚአን ኣዝየን ሓያላት እየን ኣዝየን ንፋዓት እየን ሙሉእ ድልውነት ኣለኒ ምክንያቱ ንዕና እዚ ባህሪ እዚ ክንደይ ኣቦታትና ኣዴታትና ኣሕዋትና ኩሎም ደም ከፍ ኢሎም ክሳብ ዘምፅኦስ ንሕና ድማ ብቐሊል ንሰዶ ባህሪ ይኮነን ንሕና እውን ከምኣቶም ድልዋት ኢና ማለት እዩ ነቲ ባህሪ እዚስ ዝኾነ ማንም ሰብ ንኸይትንክፎስ ከምቲ ዝሓለፈ ሂወትና ክንሕልፈሎም ድልዋት ኣለና ማለት እዩ ሓለዋ ባህሪ ፅቡቅ ኣሎ ሓለዋ ባህሪ ክንብል ከለና ኣብቲ ዝተኸብከዮ ንጥፈት ምስራሕ ማለት እዩ ሕጂ ኸ ኣብዚኣ ጃልባ 5 ሰባት ኣለና 2 መጥፋዕ እጂ 2 ተሓዝቱ እኳን ሓንቲ ኸ ኦፕሬተር ማለት እዩ ግቡእኻ ንሰርሕ ኣለና ኣብዚ ባሕሪ እዚስ ሕድሪኻ ተቐቢልካ ዘለኻ ማለት እዩ እዚ ባሕሪ እዚ ክንደይ ገጀጋኑ ኣቦታትናን ኣዴታትናን ዝሓልፋሉ ክሳብ ዝኾነ ኣብቲ ዋሂብካ ዘለዎ ስራሕትካ ኩሉ ግዜ ተቢዕካ ትሰርሕ ማለት እዩ ደቂ ኣንስትዮ ሶራን ናጽነትን ኣብ ዓውደ ውግእ ዘርኣይኦ ኣብ ታሪክ ውሕድ መላልክቲ ዘለዎ ጅግንነትን ልዑል ተሳትፎን ማዕርነት ብተኻፋልነት ስራሕ ንዝብል መሪሕ ሓሳብ ህዝባዊ ግንባርን መንግስቲ ኤርትራን ብግብሪ ኣብ ምርግጋጽ ታሪክ ዝምስክሮ ዕማም ኣሳሊጠን ኣለዋ ጓል ኣንስተይቲ ኤርትራ እውን ኣብ ሓዲድ ረጊፃ ትቕፅል ኣላ ጀና ዘለና ክብል ማለት እዩ በቲ ትስራሕ ዘሎ ስራሕት ክትሪኦን ከለኻስ ብጣዕሚ ፅቡቅ ስራሕ እዩ ትስራሕ ዘሎ ልክዕካ ተላቢስና እየ ዝብል ማለት እዩ ብሙሉእ ሓይሊ ባሕሪ ዝዓጥቆ ዕጥቂ ብሙሉአን እዘን ኣባላት ደቂ ኣንስትዮ ሓይሊ ባሕሪ ዝበሃላ ብሙሉእ ብማዕርየን ዝካፈሎ ማዕረ ወዲ ተባዕታይ ማለት እዩ ቴክኒክ በሎ ራስ ዱሜራ ክሳብ ራስ ቄሳር ዝንፀፍ ሰጣሕ ባሕሪ ሂወታው እንትኹን ከምዘይትበቀሉ ምጥጣሕ ሂወቶም ንዓመታት ኣብ ከም ሓፈሻ ግን እዚ ኩሉ ነገር ስለዚ ሓይሊ ባሕርና መን ይሕልዎ ከም ዘሎ ነቲ ኩነታት ንክትፈልጡ ኢለ ገይረዮም ኣብ ኤሪ ቲቪ ላትኩም ኬትኩም ስምዕዋ ኣብቲ ዝቕፅል ዜና ምስ እንሰግር በዚያ እስከ ክንጅምር Eritrean National Football Federation, we are glad to inform you that you have been selected to represent the Eritrean senior men's national team in the AFCON 2027 preliminary qualifiers. Congratulations. Inshallah. All the hard work that you guys put in, all the hours, all the driving you guys did for me, all the times that I wanted to quit, you guys kept telling me to keep playing. ሪዎ ዘለኹም መንእሰይ ሃገራዊ ፃውዒት ናይ ሃገራዊት ጋንታ ናይ ኤርትራ ክቕበል ከሎ ዝገብሮ ዘሎ እዩ ፕሮፌሽናል ፉትቦል ፋሕሚ ኢብራሂም ዝበሃል ማለት እዩ ሃገራዊት ጋንታ ኤርትራ ወግዓዊ ፃውዒት ጌራትሉ ናብቲ ፃውዒት ክቕበሎ ከሎ ነዚ ኩሉ ዝደኸምክዎ እዚ ኩሉ ዝፀዓርክዎ እዚ ዕድል እዚ ስለ ዝረኸብኩ እናበለ ናይ ብሓቂ ተመሲጡ እዩ ዝዛረብ ስፒሩፉል ንሃገርካ ክሳዕ ክንዲ ዝፈቲኻ ንሃገራዊ ፃውዒት ንሃገራዊት ጋንታኻ ንኽትውክል ክሳዕ ክንዲዚ ሓበን ተሰሚዕካ ኩርዓት ተሰሚዕካ ክንርኢ ከለና ናይ ብሓቂ ተሓጒስና ንሱ ጥራይ ዘይኮነ ድማ ወለዱ ድማ ከምዚ ገይሮም ዘዕበዩልና መንእሰያት ናይ ብሓቂ ንሕጎስ ንሱ ዝርከቦም ካልኦት ብዙሓት መንእሰያት ድማ ናብቲ ሃገራዊት ጋንታ ይፅምበሩ ከም ዘለው ድሮ ነዛ ቪድዮ እናገበርኳ ከለኹ ዝርዮ ዘለኹ ዓሊ ሱሌይማን ናብ ሞሮኮ መፅኡ ከም ዘሎ ዘርኢ ኣብ ቪድዮ እናእተዎ ከሎ ይርኢ ኣለኹ ካልኦት ምናልባት እቲ ሊስታ ኣብዚ ዝርዮ ዘለኹ ገለ ጉድለታት ክህልዎ ድሮ እታ ሃገራዊት ጋንታ ሒዛቶም ዘላ ተፃወቲ ኢሎም ዘውፅዎ እዩ ጎልኪፐርስ ወይ ከዓ ፖርቴለ ማለት እዩ ክብሮም ሰሎሞን ዓወት መሓረና ከምኡ ድማ ዮናታን ስልጣን ኢሎም ኣለው ዌስተርን ዩናይትድ ክልተ ካብ ኤርትራ ካብ ቀይ ባሕር እንደንደን ሓደ ድማ ካብ ኣውስትራልያ ማለት እዩ ተኸላኸልቲ ካብ ኣልታሕሪር ወደብ ከምኡ ድማ ዮሴፍ ካብ ደንደን ናሆም ካብ ደንደን ደን ቪክቶር ፎሬስ ዝበሃል ካብ ኖርዌይ ማለት እዩ ጀማል ዓሊ ካብ ፕሪስተን ካብ ኣውስትራልያ ማለት እዩ ዮናስ ድሪስ ድማ ካብ ስዊድን ማለት እዩ ኣብ ማእከል ዝፃወቱ ዓብልሎም ካብ ቀይ ባሕሪ ናሆም ታደሰ ካብ ደንደን ደን ናሆም ግርማይ ካብ ስዊድን ተስፋልደት ካብ ስዊድን ከምኡ ድማ ናርሙሩድ ዝበሃል ከዓ ካብ ጀርመኒ ረድኢ ድማ ካብ ቀይ ባሕሪ ማለት እዩ ስትራይከርስ ኣብ ቅድሚት ዝሰለፉ ድማ ሮሜል ካብ ደንደን ቤንሁር ካብ ቀይ ባሕሪ ማለት እዩ ኖቤል ካብ ኖርዌይ ማለት እዩ ዓሊ ሱሌይማን ካብ እስማኤልያ ግብፂ ኦሊቨር ህንፃ ድማ ካብ ኖርዌይ ፋሂም ኢብራሂም ካብ ፊሊፒንስ ማለት እዩ ሲኤም ኢዮብ ድማ ካብ ሼፈልድ ዩናይትድ እሱ እውን ናብቲ ሃገራዊት ጋንታ ኣትይሎ መስለኒ ፊልሞን ገረዝጊሄር ካብ ሆላንድ ማለት እዩ ኢትስ ሶ ቢዩቲፉል ክንዚኦም ካልኦት እውን ኣለዎ ብሳሕቲ ሓደ ሰብ ኣሎ
ሶም ይመስለኒ ስለዚ ከም ዝትሪእዎ ዘለኹም ሃገራዊት ጋንታ ናይ ኤርትራ ዳርጋ ናይ ብሓቂ ብተስፋ ዝህብ እስከካ በስልጥንቲ ንእሽተይ ክንሰምዕ ኣሰልጣኒ ጋሻ እዩ ቶም ኣብዚ ዝነበሩ ምሳና ግን ዳርጋ ነዚ ናሽናል ቲም ሓደሽቲ ይኮኑ ድመዝሑ ብዙሕ ዓመት ዝገበሩ እዮም ምሳና ዳርጋ 2 ዓመት ጌርና ኣለና ኣብዚ ናሽናል ቲም ማለት እዩ እቶም ደገ ደለዉ ከዓ ምናልባት ንሶም ሕጂ ኣብዚ ሓፀረ መዓልቲ ቁሩብ ወሲንካ ዳርጋ ዝሓሸ ስራሕ ክስራሕ ይብል በርካ ቃውማ እዮም ደለዉ ምሳና ናይ ብሓቂ ኣብ ፅቡቅ ቁመና እዮም ደለዉ ዘምነዞም ፀወቲ እቶም ናይ ደገ ኣይክሓንቁን እዮም ዝብል ሓሳብ ኣለኒ حراي إرميس نسا قديم كا نهاجرات كانت كوس غيرترا قديم كا حيس كان يركها أجيكن حدش سلطاني تنبيرا مدلاو تركبمو نزي بخمي خا تقولسو كنت قديم كا تقولسو زت أنا حكادما زهاجرات كانت كمستعد ترايد يكون قبل دجاون أبلا تعلوامو نزي أمو واحد ك أنتي أيو يتبيكم مزين كتصن أنا كنت حساب قلت لي حراي من الوقت أنا كم زاغان تحجيا صحيح يردن نبز جوان كم تحقق زويد له كم جمر يقول دارجا حريتنا عيون تحبر نسي يرو أسطنا إذا عبارة زاغان تخلص هم خانو نقول يقول سخا إشكا فعليا الحمد لله كتوحيله حجيات أني حله أنا ون بحكي سجيت قبيلة له قرب بعد قبض صح ناس سكون زبالة زغنا بزحت مرتون وزلوا كل زغل السمون سون عيا نعي تعب سبويو بحسب كنا خان ذهب قدها بزحش درجة نفسها ከምዛ ትሪእዋ ዘለኹም እዛ ሃገራዊት ጋንታ ናትና ብዙሕ ቫይብስ ወይ ከዓ ፅቡቅ ዝኾነ መንፈስ እያ ፈጢራ ዘላ ዳርጋ እቲ ሶሻል ሚድያ ናትና እውን ቀስ ብቀስ እናዕብለለቶ ትኸይድ ከም ዘላ ንርኢ ኣለና ኣነ ንባዕለይ ኤክሳይትድ ኮይኑ ኣለኹ ናይ ብሓቂ ተስፋ ዝህብ መድረክ ንኣቱ ከም ዘለና ኢና ንርኢ ዘለና ሃገራዊት ጋንታና ድማ መስተንክር ክትገብር ትኽእል እያ ነቲ ሃገራዊት ብሽክሌታ ሃገራዊት ጋንታ ናይ ብሽክሌታ ናይ ኤርትራ ቁሩብ ከይተረሳዕና እናፈረህና ኢና ግን ኣይንርስዓኩም ኢና ነቶም ናይ ብሽክሌታ ተወዳደርቲ እውን ክንብሎም ንደሊ ናይ ብሓቂ ደስ ዘብል ዜናታት ንርኢ ኣለና ካብ ደገን ካብ ውሽጥን ኣቲንክ ከም ሰማዕኩ 10 ካብ ውሽጢ 14 ድማ ካብ ደገ ብዝመፁ እያ ክትቀውም ንዝብል ድማ ናይ ብሓቂ ደስ ዘብል እዩ ኣምላኽ ሓግዝኩም ክንብሎም ንደሊ ደገፍናትና ክህልዎም እዩ ሙሉእ ደገፍ ናይ ኤርትራዊ ኣብ ደገ ዘሎ ከም ዝህልዎም ቅንጣብ ጥርጥር የብለይ ንሕና ድማ ዝረኣናዮን ዝሰማዕናዮን ኣብዚኣ ናባኻትኩም ከነብሎ ኢና it's going to be part of our ናትና ስራሕ ክኸውን እዩ ምክንያቱ ንዓታቶም ምድጋፍ ንዓና እንኮላይ ሞራል ስለ ዝኾነን ህዝብና ሞራል ስለ ዝኾነ ናይ ሎሚ ኣርእስቲ ኣብዚ ክውድቅ ፍትኒ እየ ፕሊዝ ላይክ ግበሩ ሸር ግበሩ ሪኢቶኹምን ሓሳብኩምን ግደፍ እናበልኩ ምዝያ ደርፊ ለንቀን ደስ ኢላትኒ ዘላ ነዚ ህሞት ድማ ትገልፅ ክገድፈኩም ተረሲዑ ልብታትና ፍቕሪ ወሲዑ ቀብሮ ህልመትና ሰሚሩ ወንወይላና ዓሚሩ ድንግል ስምዒት መቐል ሕዲሩ ንጣቕዒ ንዓይን ኣባይ ፅፍዒ ሰላም ንዓኻ ንወ ሰላም ንዓኻ ጀንትራ ሓወይ ወዲ ኤሪትራ ውሰድን ንግዳ ባሕሪ ኣዛውረኒ ብፍቕሪ ኣዛውረኒ ብፍቕሪ ሰላም ንዓኻ ጋመ ሰላም ንዓኻ ጋመ ጓል ትግራይ ጓል ዓጋመ ልበይና ባኽና ቐለ ተቐበልኒ መቐለይ ሰላም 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 ንዓኻ ንወ ሰላም ንዓኻ ጀንትራ ሓወይ ወዲ ኤሪትራ ውሰድን ንግዳ